ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዝማሞቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ። You are listening 88.1 FM CKDU Voice of Eritrea. Your host is Naz. 88.1 ድምፂ ኤርትራ ካብ ካናዳ ሃሊፋክስ። ናይ ሎሚ ምሸት መደብ ኣዳላዊ ናዝ የማነ ክኸውን ከሎ፣ ጋሻና ኸዓ ከምቲ ልሙድ ንሻብዓይ ግዜ ዘቕርብ ከሎ ኣብርሃም ተስፋልደት ክኸውን እዩ። ኣሚን፣ ተስፋልደት ኣብርሃም ክኸውን እዩ። ሶሪ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። ክቡራን ሰማዕትና፣ ብሰላም ቀኒኹም ክትኮኑ ናይ ምሉእ ልበይ ተስፋ ምንዮትን እዩ። ሎሚ ኣብቲ ስሩዕ መደብና ንምለስ፣ ንሱ ኸዓ ሻብዓይ ክፋል ምስ ሓርበኛ ተስፋልደት ኣብርሃም ይኸውን። ተስፋልደት ኣብ ብዙሕ ቦታታት ናይ ኤርትራ ከም ተጋዳላይ ዘገልገለ ክኸውን ከሎ፣ ካብኡ ተበጊሱ ዓሚቕን ሃፍታምን ተመክሮን ታሪኽን ከጥሪ ክኢሉ። ምእንቲ እዚ ጽን ኢልና ብምስማዕ፣ ኣብ ሕቶን ርእይቶን ንኸፍተሉ ሰዓት ከኣ ርእይቶኹም ክትህቡ ወይም ክትሓቱ ነጻ ኢኹም። ብመንገዲ 902-494-2487። ናይ ምድማጽ ከኣ ብመንገዲ CKDU.ca ወይም ከኣ ብስኒትና.com። ብቕድሚያ፣ መዘኻኸሪ፣ ንዕለት 22፣ 23፣ 24 ጁን ብኣምሆይ ሰንበት ኣቕሪብናዮም ከም ነበርና፣ ELF ሪዩኒየን ኣብ በይ ኤርያ ክግበር ምዃኑ ከተሓሳስበኩም እፈቱ። ኣብ ሰዓት እዚ እቶም ነዚ ዘዘጋጅዉ ዘለዉ ወይ ዘቀራርቡ ዘለዉ፣ ሕድራይ ፍስሃ፣ መሓሪ ጋሮይ፣ ኤልሳ መስፍን ብሓድሽ መልክዕ ብዝበለጸ ከነቕርብ ኢና፣ ንህዝቢ ከነተኣናግድ ኢና። ሙዚቃን ምግብን መስተን ቀሪብና፣ ጥራይ ከም ትመጹ ግበሩ እምበር ማዕጾ ክፉት እዩ እብሉና ኣለዉ። ስለዚ እቶም ንኽእል ሰባት፣ ኣብቲ ሰዓቲ ኣብቲ ቦታ ተተረኺብና፣ ብዛዕባ እቲ ELF ሪዩኒየን እንተተዘራረብና ጽቡቕ እዩ ይብል። ኣብ ካልኣይ ክፋል ናይ ተዛረብ ዝብል ከኣ፣ ኩልኹም ከም ትፈልጥዎ ሓፍትና ኪኪ ጸጋይ ካብ ሓገዝ ንሓርበኛታት ንኣካለ ስንኩላን ኣብ ዝኾነ ይኹን ናይ ተጋደልቲ ዘድሊ ሓገዝ ኢዳን ድሕር ኢላ ኣይትፈልጥን እያ። ኣብዚ ሰዓት እዚ ኸዓ ትሓተንላ፣ እቲ ሕቶ ዘቕረበትለይ ከዓኒ፣ ኣካለ ስንኩላን ኣብቲ ናይ ELF ሪዩኒዮን ክልዓል ስለ ዝኽእል፣ ኣካለ ስንኩላን ብጀካ መረባዕ ምስራሕ ሲ ካብኡ ንላዕሊ ዘድልዮም ኤሰንሻልስ ኣሎ። ንሱ ኸዓ ከም በዓል ፍርናሽ፣ ከም በዓል ኮበርታ፣ ከም በዓል ኣንሶላ፣ ከም በዓል ኤር ኮንዲሽን፣ ካልኦት ነገራት ዝኣመሰሉ ዘድሊ ነገር ስለ ዝኾነ፣ ፋንድሬይዝን ክንገብር እንታይ ይመስለካ ዝብል ሓሳብ ኣቕሪባ ኣላ። ኣነ ኸዓ ናባኻትኩም ብተዛረብ ዓይነት መልክዕ ምስ ተስፋ ልደት ምስ ወዳእና ከቕርቦ እየ። ርእይቶኹም ብዛዕባኡ ትዛረቡ ማለት እዩ። የቐንየለይ። ተስፋ ልደት ኣብርሃም፣ ንሻብዓይ ግዜ ምሳና መጺኻ ምቕራብካ ምስጋናና ወሰን የብሉን። ኣለኻ ዲኻ ምሳይ? ኣለኹ፣ ኣለኹ። ናዝ፣ መርሓባ፣ ናዝ፣ ሰላም፣ ሰላም፣ ናዝ። ሰላም ትቕብል? እወ፣ እሞ ቀጽል። ሕራይ፣ ሰላም ናዝ፣ ሰላም ኩልኹም ተዓዘብቲ፣ ተሳተፍቲ፣ ኣሕዋት፣ ብጾት፣ ከመይ ቀኒኹም? ወዲእካ ዲኻ ናብኣ ሰላምታ? እወ፣ እወ፣ ሰላም፣ ቀታይ ዳ ሰላም፣ እወ። እንታይ ደኣ በቒቕካያ? ኣይበቐኩን፣ ዋ፣ ሰላም ንኹላ፣ ሰላም ለኩልኩም እኮ ኢለ። ኣነስ ገንዘብ ዝኽፈሎ መሲልካ ከይትኸውን ኢለ። ላ፣ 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 ኣጆኻ ኣይበቅቕን፣ ጠማዕ እውን ኣይኮንኩን፣ ብርሃን ጠማዕ ኣይኮንኩን ንኹሉ። ኦኬ። ሓው ተስፋ ልደት፣ ኣብ ዝሓለፈ መደብ፣ በጺሕናዮ ዝነበርና 32 ተጋደልቲ ንስኻ እትርከቦ ናይ ኦፐሬተር ኮርስ ክትወስዱ ንፎርቶ ከም ዝኸድኩም ሓቢርካ ነርካ። እዚ ኣብ መጨረሻ 78 ስለ ዝነበረ፣ ካብ ፎርቶ ናበይ ወይም ከመይ ከም ዝተኻየደ ቅድሚ ምዝራብና፣ ኣብ 78 ወርሒ 4 ዝተረስዐ ጉዳይ ስለ ዝነበረ፣ ብኡ ክጅምር ዶ ተፍቅደለይ? እዋ፣ ሹር፣ ርግጽ። እምበኣር፣ ኣብ 78 ተጋድሎ ሓርነት ኤርትራን ህዝባዊ ግንባርን ናይ ሓቢርካ ምጥቃዕ ስምምዕ ተገይሩ ነይሩ። እታ ሳልሰይቲ ኣካል ናይ እንዳ ሰበ ግን ኣብቲ ውዕል ኣይነበረትን። እንታይ ደኣ፣ ሜዳ ኤርትራ ካብ ክልተ ሰውራ ንላዕሊ ክጸውር ስለ ዘይኽእል፣ እንዳ ሰበ ካብተን ክልቲኤን ምስ ሓንቲኤን መይጾም ክሓብሩ ዕድል ተዋሂብዎም ነይሩ። እዚ ከምዚ ኢሉ እንዳተኻየደ ከሎ፣ ኣብ ኣቑርደት ህዝባዊ ግንባርን ተሓኤን ኣኼባ ከካይዱ ይቀራረቡ ነይሮም። ኣብ ሰዓብዚ ብዙሓት ዓበይቲ፣ ማለት ከም መራሕቲ፣ ከም በዓል ኢሳያስ ኣፈወርቂ፣ ከም በዓል ዓብደላ እድሪስ ዝኣመሰሉ ክእከቡ ምዃኖም ተነጊሩ ስለ ዝነበረ፣ ናይ ጸጥታ ጽዑቕ ዝኾነ ምቁጽጻር ይገብሩ ነይሮም። ኣብ ርእሲ እውን ካብተን ሓይልታት ኮነ ካብ ጋንታታት ከኣ ሮንዳ እናወጹ ይከታተሉ ነይሮም ይበሃል። ኣብ ሰዓት እዚ እንዳ ሰበ ንኢሳያስ ኣፈወርቂ ንኽቐትልዎ ደባይ ተዋጋእቲ ሰዲዶም፣ እቲ ነገር ግን ብናይ ሓርነት ጸጥታ ተኸታቲሎም ኣፍሺሎሞ። ንስኻ ተስፋልደት ኣብርሃም ኣብታ ግዜ እቲኣ ሮንዳ ወጺእኻ ነይርካ ስለ ዝነበርካ፣ እስኪ ቁሩብ ብዛዕባ እዚ ጉዳይ እዚ ብኸመይ ተሓንጢጡ፣ ከመይ ከ ተወዲኡ ዶ ምዘንገርካና? ቦይ፣ እወ፣ እንታይ መሰለካ፣ እዚ እኮ እዩ ታሪኽና። እዚ ሕጂ ሓደ ሰብ እዩ ነዚ ኣዘኪርኒ፣ ካብቶም ምሳና ዝነበሩ። ባዕልኻ ዝወዓልካዮ ስለምንታይ ደኣ ዝገለጽካዮ? ነቲ ዘይተሰነደ ታሪኽ ከምኡ ኮይኑ እዩ፣ ድውዝል እሞኒ። እቲ ጉዳይ ብመሰረት ስምምዕ፣ እንታይ መሰለካ፣ ብመሰረት ሰነድ ኣተራጉማ ስምምዕ 20 ጥቅምቲ ዝበሃል፣ ናይ ሓባር ፖለቲካ ሳበ ህዝባዊ ግንባርን ተጋድሎ ሓይልታትን እንተ ደኣ ሰሚሮም፣ ኣነ ውድበይ ከፍርስ እየ ኢሉ ስለ ዝነበረ፣ ንሳቶም ከኣኒ ነቲ ዘይገብርዎ ስምረት ክንሰምር ኢና ኢሎም ሰነድ ኣተራጉማ 20 ጥቅምቲ ዝብል ሰነድ ከቲሞም ማለት እዩ። ድሕሪ እዚ ምኽታም ናይ ሓባር ፖለቲካዊ መሪሕነት፣ ላዕለዋይ ፖለቲካዊ መሪሕነት፣ ናይ ሓባር ወተሃደራዊ መሪሕነት ቆይሙ፣ ኣብ ዓበይቲ ጉዳያት ንሃገር ምክልኻልኒ ንጸላኢ ንምብዳህኒ ዝብል መደባት ወጺኡ፣ ኮላይ ነቲ ከተማታት ሓራ ንምውጻእ። በቲ ሓደ ወገን ከኣኒ፣ ክልቲአን ውድባት እውን ብዘይ ደረት ናብ ዝደለይኦ ከተማ፣ ንምሳሌ ኣብ ተሰነይ ህዝባዊ ግንባር ቤት ጽሕፈታ ከፊታ፣ ንዓዓ ሰዓብታ ህዝቢ ድላዩ ምርጫ ክረክብ፣ ምርጫ ክገብር ህዝቢ። ጀብሃ እውን ኣብ ጊንዳዕ ንበሎ፣ ወይ ኣብ ከረን ንበሎ፣ ኣብቲ ህዝባዊ ግንባር ተቆጻጸሮ፣ ከምኡ ንክትገብር፣ ውዕላት ነይርዎም። ኣብዚ ጉዕዞ እዚ እንታይ ኮይኑ፣ እቲ ናይ ሓባር ላዕለዋይ ፖለቲካዊ መሪሕነት መጀመርያ ኣብ ከረን ኣኼባ ኣካይዱ ምስ ህዝቢ ከረን ማለት እዩ። በዓል ኣሕመድ ናስር፣ በዓል መልኣከ፣ በዓል ቶም ቶቲል፣ ኩሎም እቶም ናይ ጀብሃ ዝነበሩ ላዕለዋይ ፖለቲካዊ መሪሕነት ዝበሃሉ ኣብ ከረን ኣኼባ ኣካይዶም ምስ ህዝቢ። ብድሕሪኡ ከዓኒ ኣብ ኣቑርደት እውን ኣኼባ ኣካይዶም። ኣብቲ ኣብ ኣቑርደት ኣኼባ ዝካየደሉ ዝነበረ ግዜ፣ እንዳ ሳበ ፊዚካሊ ብኣካል ኣብ ኣቑርደት ስለ ዝነበሩ፣ ጥርጣረ ነይሩ፣ ነቲ ጉዳይ ንምዕንቃፍ ገለ ነገር ከይገብሩ ዝብል፣ ጸጥታዊ ዓይኒ ጠመተ ነይሩ። በዚ መሰረት እምበኣር ንሕና ኣብ ኣቑርደት ስለ ዝነበርና፣ ንሕና ነቲ ጉዳይ ኣብቲ ኣኼባ ዝግበረሉ ቦታ፣ ኣብቲ ሜዳ ስውኣት ዝበሃል ኣብቲ ውሽጢ ከተማ ማለት እዩ፣ ብሓጺሩ ነይሩ። ኣኼባ ክግበር ምዃኑ ምሸት ምስ ተፈልጠ፣ ነቲ ኣብቲ ከባቢ ዘሎ ገዛውትን፣ ከባቢታትን ክንቆጻጸሮ፣ ካልእ ነገራት እውን ክንከታተል ተመዚዝና ማለት እዩ። ነዚ ጉዳይ እዚ፣ ካብተን ኣብኡ ዝነበራ ሰለስተ ጋንታታት፣ ኣነ ናብቲ ናይ ጸጥታ ጉዳይ ተመዚዘ ማለት እዩ። እንደገና ከዓኒ ጸጥታ ናይ ሓይሊ ዝነበረ ከዓኒ፣ ኣንዋር ካሕሳይ ኣበይ ከም ዘሎ ሕጂ ኣይፈልጥን እየ። ምሳይ ተመዚዙ። እንዳተኸታተልና ከለና ሕጂ፣ ኣኼባ ዝግበረሉ ምሸት፣ ብፍላይ ኣንዋር ካሕሳይ ሓቂ ሓይሽ፣ ምስቶም እንዳ ሳበ፣ ክስልም እየ ናባኻትኩም እንዳበለ ይመላለሶም ስለ ዝነበረ፣ ብትሪክ፣ ሓያለ ናይ ምስጢር ነገራት ናይ ምርካብ ምልክታት ረክብ ነይሩ ካባይ ንላዕሊ ብዘይ ቀልዓለም። ብዝኾነ ግን፣ እንታይ ጌርና፣ ኣብቲ ኣኼባ ዝግበረሉ ቦታ ነቲ ኣኼባ፣ ንሕና ብንሕና ዳኣ ንኢሳያስ ንምቕታል እዩ ኢና ንብል ማለት እዩ። ንሕመድ ወይ ንመልኣከ እውን ክኸውን ይኽእል እዩ። ብዝኾነ ግን ነቲ ትሕዝቶ፣ ነቲ ስምረት ንምፍሻልኒ፣ ነቲ ውግእ ሕድሕድ ንምብራዕ ዝዓለመ ስለ ዝኾነ እቲ ሚሽን፣ ሓለዋ ንዓና ተዋሂብና ሓላፍነት። ንዓና ምስ ተዋሃበና ሕጂ፣ ክልተ ሰባት ኣብ ሓደ ፓላሶ ተሰቒሎም፣ ብረት ኣብኡ ኣቕኒዖም ናብቲ ኣኼባ ተንሽን ክገብሩ መደብ ከም ዝገበሮ ፈሊጥና ማለት እዩ። ኣነን ኣንዋርን ኣብኡ ተሓቢእና ኣብቲ ብረት ከቕንዑሉ ዝመደቡ ቦታ ብድሕሪኦም ኮይና ብሓጺሩ፣ ንዖም ክንሕልዎም፣ ኣምሲና ተሓቢኦም ከይረኣዩና። ስዉእ ዳዊት ወዲ ማይ ነፍሒ፣ ኩሉ ግዜ ዝዝክሮ ብሓጺሩ ዑመር፣ ስዉእ ዑመር ንኸኣኒ ክልቲኦም ምሳይ ዝነበረ ናይ ጋንታ እዮም ማለት እዩ። ዘለዎም ከኣኒ ምናልባሽ እውን በርሀ በራ እዚ ሲያትል ዘለዎም ሰብ ነይሩ ኸውን እዩ። ሕጂ ልክዕ እታ 0 ሰዓት ምስ ኣኸለት እቲ ጉዳይ ክስጉዋ ምስ ወሰዱ፣ ንሕና ነቶም ኣብቲ ፓላሶ ተሰቒሎም ብረት ኣቕኒዖም ክትኩሱ ዝዳለዉ ዝነበሩ ብድሕሪኦም መጺና ሒዝናዮም ምስ ኣንዋርኒ ክልተ ካልኦት ብጾትና ማለት እዩ። በዓል ዳዊት ወዲ ማይ ነፍሒ ዘለዎም ከኣኒ ሓደ ጀለብያ ተኸዲኑ ትኹ ኢሉ ናብቲ ቦምባ ገይሩ ክቐትሎም እዩ ክኣቱ ከሎ ደው በል ኢሎሞ ትእዛዝ ስለ ዘየኽበረ ኣብኣ ከሎ ቀቲሎሞ ንዑ ማለት እዩ። ስለዚ ንሕና ነቶም ክልተ ሰባት፣ ሒዝናዮም፣ ብድሕሪኦም መጺና ሒዝናዮም ብደይ ገለ ተኹሲ። በዓል ዳዊት ዘለዎም ከኣኒ ነቲ ሓደ ጀለብያ ተኸዲኑ ናብቲ ኣኼባ ዝኣቱ ዝነበረ ከኣኒ፣ ቀቲሎሞ። ንሕና ነቶም ዝቐተልናዮም ሰባት ነታ ንክሓጸልና ናብ ጸጥታ ረኪብናዮም። ኣበይ ከም ዝኸዱ ብድሕሪኡ ደሃዮም የብልናን። እንታይ ከም ዝበሉ እውን ዝፈልጦ ነገር የብለይን። ስለዚ ብኸምዚ ኣገባብ እውን ኣብቲ ውዕሎ ንህይወት ኢሳያስ ናይ ምድሓን ከይትረግሙኒ ደኣ እምበር ውዒለ ክብለኩም ፈቱ። ካብኡ ንላዕሊ ተሊካ እንድዒ ኣብ ህዮ ክኸውን ሆፕፉሊ። Thank you። ያ፣ ኣብዚ ሰዓት እዚ ኣብቲ ሓደ ከም መድሃኔ ኣለም ኮንካ ህይወት ናይ በዓል ኢሳያስ ኣድሒንካ፣ ኣብዚ ሰዓት እዛ ኢሳያስ ክኸይድ ኣለዎ ክትብል ከለኻ ከመይ ትሪኦ? ወል፣ ክስታይ እንድዩ፣ እንታይ መስለካ፣ እቲ መዐሸዊ ስምረት ሓደ ንኢሳያስ ዘይኮነ፣ እታ ኤርትራ ሲ ቅስንትን ርግእትን ኤርትራ ክትህልወና፣ ዋላ ኣነ ንባዕለይ ሲ ኢሳያስ ቅኑዕ እዩ ሓሲበ እውን ኣይፈልጥን እየ፣ ብዘይ ቀልዓለም። ቀልጢፈ፣ እንታይ ሽሙ ገለዮ ማለት እየ። ግን ስምረት ክግበር ኣለዎ ዝብል እምነት ስለ ዝነበረኒ፣ ከም ኣነ ከም ውልቀ ሰብ መጠን ይኹን ከም ኣባል ናይ ሰራዊት ሓርነት ኤርትራ መጠን፣ ስምረት ዝዕንቅፍ ጸላእየይኒ ጸላኢ ህዝቢ ኤርትራን ገርአ ወሲደዮ። ሕጂ ሽዑ ክግበር ዝግብኦ ዝነበረ ግዜ በቲ ናይ ሽዑ ግዜ ተሓሳስባ በቲ ናይ ሽዑ ዝነበረ እምነትኒ ማይንድሰት ናይ ተጋዳላይ ስለ ዝኾነ፣ ሎሚ ንዕኡ ክትፈርዶ ኣይትኽእልን ኢኻ። ኣብቲ ግዜ ተኾንካ ኢኻ ነቲ ትግባርሲ፣ ቅኑዕ ዶ ግብሪ ኣይቅኑዕን ትብሎ ማለት እዩ ብሓፂሩ። ምክንያቱ ኦኬ። ሽዑ እውን ተቐቲሉ ተትኸውን ኢሳያስ ወይ ካልእ ሲ እንታይ ምኾነ ነይሩ ድብል ሕቶ፣ ምናልባሽ ኣብቲ ከተማታት ነፃ ለውፃሉ ዝነበርና ግዜ ትኺልና ንፀላኢ ገዲፍና ንሕድና ምተሃረምና ነርና እውን ክኸውን ይኽእል ማለት እዩ። እሞኒ፣ ህዝቢ ኤርትራ ካብ ሕጂ ዘለዎ ኩነታት ምኸፍኦ ዶ ኣይምኸፍኦን ኣይምኸፍኦን ምናልባሽ ካብ ኢሳያስ ተረዲኻኒ፣ ግን እቲ ናይ ሽዑ ግዜስ ከም ቁኑዕ ገረ ወሲደ እየ ክብለካ እየ ዝፈቱ። ግርም። ኣብዚ ሰዓት እዚ ንስኻትኩም ከምዚ ጌርኩም ነቲ ጉዳይ ከተፍሽሉ መሸ ፈሸልኩም እሞ፣ እቲ ኣኼባ ተኻይዱ ዶ? እንተተኻይዱ ብኸመይ ተዛዚሙ? ዋ፣ ኣኼባ ተኻይዱ፣ ደስ ዝበለ ኣኼባ ተኻይዱ፣ ብዙሕ ሰብ ተሳቲፍዎ ነይሩ ህዝቢ። ስለዚ ኣብቲ ኣኼባ ኣይተሳተፍናን፣ ነቲ ሓለዋ ነብር ስለ ዝነበርና፣ እቲ ጣቕዒትኒ፣ እቲ ሆይታን ኢና ንሰምዖ ነርና። እዳኒ፣ እቲ ህዝቢ ከዓኒ ምናልባሽ፣ ከምቲ ኣነ ሰምዖ ዝነበርኩ በቲ ማዕዶ ኮይነ ሲ፣ ዋስል፣ ዋስል፣ ያ ኣሕመድ ናስር ብል ነይሩ። ንምሳሌ ኣሕመድ ናስር ኣኼባ እዚ መግለፂ ክህብ ከሎ፣ ዘይርስዓኒ እንድሕር ኣልዩ ነይሩ ኮይኑ፣ ዋስል፣ ዋስል፣ ያ ኣሕመድ ናስር ብል ነይሮም እቶም ህዝቢ ማለት እዩ። ተረዲኻኒ? እንታይ ማለት እዩ? ቀጽል፣ ቀጽል ኣሕመድ ናስር ማለት እዩ ብዓረብ። ተረዲኻኒ? እዚኣ ብሰማዕክዋ ማለት እዩ፣ ብትእዝኒ ብሰማዕዶ ግን ኣተኩረና ኣብቲ ኣኼባ እንታይ ይበሃል ነይሩ፣ እንታይ ይዝረብ ነይሩ ዘይኮነ፣ ስትሪክትሊ ናይ ጸጥታ ዓይኒ ስለ ዝነበረ፣ ሰሊኾም ካልኦት ከይኣትዉን ካልእ ዕንቅፋት ከይግበርን ስለ ዝኾነ ናህና ዝነበረ ፍላይት ናተይ ሚሽን እቲ ኣተኩረ ያው እዩ ነይሩ። ግን መዓት፣ ዘይተኣደነ ቁጽሪ ህዝቢ ተሳቲፍዎ ጽቡቕ ዲቕ ዝበለ ኣኼባ ከም ተኻየደ እየ ዝፈልጥ ብሓጺሩ። ናተይ ሕቶ እቲ ኣኼባ ከመይ ተዛዚሙ ክብል ከለኹ ከምቲ ግቡእ፣ ሪዛልትስ ናይቲ ኣኼባ ኣብ ኩለን ቦጦሎታትን ብሪጌዳትን ኣብ ኩለን ይሓልፍ እዩ። ጸብጻብ መጺእኩም ዶ ንዓኻትኩም? ኦ፣ ጸሓፍ ነይሩ ብርግጽ። እወ፣ ሱስ እንታይ መሰካሲ ላዕለዋይ ፖለቲካዊ መሪሕነት፣ ናይ ሓባር ፖለቲካዊ መሪሕነት ኣብ ከረን ኣኼባ ኣካይዱ ዝብል ኣብ መጽሔት ወጽእ ነይሩ። ዝርጋሕ ነይሩ ማለት እዩ። ላዕለዋይ ፖለቲካዊ መሪሕነት ከዓኒ ከምዚ ኢሉ ከምዚ ተሰማሚዑ ኢሉ ከዓኒ ከም ዝበልኩ ንምሳሌ ሲ ኣብ ከተማታት፣ ነፃ ናይ ህዝቢ ከም ድላይ ናብ ድላይ ምውዳብ ንክገብር ተሰማሚዑ። ላዕለዋይ ፖለቲካዊ መሪሕነት ጸላኢ 300,000 500,000 ወታደር ዘመቻ፣ ንኤርትራ ክመጽእ ዝደረ ስለ ዘሎ ናይ ሓባር፣ ናይ ምክልኻል ሰራዊት ኣብ ዶባት ናይ ኤርትራን ኢትዮጵያን ክህልዎ፣ ተሰማሚዑ ዝብል ኣብቲ ዝክረና ሽዑ ዝጸሓፍ ዝነበረ ኣዋጃት ማለት እዩ። ስለዚ እቲ ዝኽየድ ዝነበረ ጉዕዞ ናይ ስምረት፣ ብገለገለ ክሳብ ብደረጃ ካድራት ኣኪቦም ዝዛረብሉ ግዜ ነይሩ። ዘይኮነ ከዓኒ ብርግጽ ኣብ መጽሔት እንዳወፀ ከዓኒ ብመጽሔት ነንብቦ ከም ዝነበርና ዝከረኒ። ስለዚ እቲ ሽዑ ዝተገብረ ኣኼባ፣ ዓጊብኩምሉ? እወ፣ ብርግጽ እወ፣ ዓጊብናሉ። ሕጂ እምበኣር፣ ንቕድሚት ክሰደካ ኣብታ ቅድሚ ሕጂ ጠጠው ዘበልናላ ኣብ ናይ ፎርቶ ጉዳይ ክንኣቱ ኣብ ጥቓ መጨረሻ ናይ 78 እዩ ነይሩ። ኣብ ፎርቶ ንኮርስ ምስ ከድኩም 32 ሰባት ንስኻ ትርከቦ ድሮ እታ እትምረቆላ መዓልቲ ንስኻን ክልተ ብጾትካን ተኣሲርኩም። ቁሩብ ዶ ብዛዕባ መእሰሪኹም ምኽንያት ምነገርካና? ኦኬ፣ ግርም። ናይ ሬድዮ ኦፐሬተር ክልተ ኮርስ እየን ነይረን እተን ኮርስ። እተን ናይ ሬድዮ ኦፐሬተር ኮርስ 32 ተሳተፍቲ ነይርና እያ። ምስኣ ከዓኒ ናይ ሬድዮ ቴክኒሻን ኮርስ ነይራ ማለት ነተን ሬድዮታት ደተዓራርዩ ደጋጣጥሙ ማለት እዩ። ክንደይ ዝኾኑ ቁጽሮም ነይሮም? ሸሞንተ ነይሮም፣ እሶም ከዓ ሸሞንተ ነይሮም። ኦኬ። ንስኻ ናበየነተን ነይርካ? ኣነ ኣብታ ናይ ሬድዮ ኦፐሬተር ኮርስ ነይረ ማለት እዩ። እታ ናይ ሬድዮ ኦፐሬተር። ኦኬ፣ ምስቶም 32። ኦኬ። ምስቶም 32 ነይረ፣ እወ። ሕጂ ሓያለ ሓደስቲ ኣብ ሳዋ ተዓሊሞም ዝመፁ ነይሮምና፣ መንእሰያት ቆለዊዖም ኣንደር ኤጅ እዮም ገሊኦም። ሓያለ ካባና ከዓኒ ምኩራት ተጋደልቲ፣ ክብድ ዝበለ መውጋዕታት ዝነበረና ከዓ ነርና ማለት እዩ ሓፂሩ። ሕጂ እቲ ኮርስ ብፅቡቅ ተዛዚሙ፣ ኣነን ታረቀ ገብረትንሳኤን ኣብታ ናይ ሬድዮ ኦፐሬተር ኮርስ ነርና። ታረቀ ገብረትንሳኤ እዚ ኩሉ ግዜ ወዲ ዓሊ፣ ወዲ ዓንተር ማለት እዩ፣ ዝዝክሮ ብጻዩ። ቀደም ድሕረ ባይታ ናይ ፖሊሳ ዝነበረ እዩ። ድሓር ምንጋግኡ ኣብዚ ናይ ሓበነት ውድብ ኣከለጉዛይ ተሰይሩ። እዚ ጸራጊቶ ናይ የማናይ እግሩ እውን ተሃሪሙ። ስለዚ፣ ምንጋግኡ ጓሕማም፣ ጸራጊት ናይ እግሩ ከዓ ተበቲኹ እዩ። ስለዚ መጉዳእቱ ከቢድ እዩ ነይሩ፣ ካብ ናተይ ንላዕሊ ማለት ብሓፂሩ። ኦኬ፣ ኣነ እውን፣ ተደጋጋሚ መውጋእቲ ዝነበረኒ እየ። እቲ ሳልሳይና ከዓኒ ሓይሊ ኣብ፣ ተወልደ ሓይሊ ኣብ ዝበሃል፣ እሱ ከዓኒ ኣብታ ናይ ቴክኒሻን ኮርስ ነይሩ ማለት እዩ። ብዝኾነ እቲ ኮርስ ናይ 3 ወርሒ ዝኣክል ወዲእና፣ ናይ ምምራቕ ግዜ ሓደ መዓልቲ ተሪፍዎ። ነተን GRC9 TR-77 ዝበሃላ፣ እተን GRC9ን ራካል ከዓ ዝበሃላ ነይረን ናይ ራሻ፣ ንዕአን ናይ ምፍትሐኒ ናይ ምፍጣመኒ፣ ስጉምታት ክንወስድ እናወፈርና ከለና ንግሆ፣ ወተሃደራት ናይ ወተሃደራዊ ቤት ጽሕፈት ናይ ተግባራት ማለት እዩ፣ ወተሃደራዊ ጸጥታ መጺኦም፣ ኣብ ከበባ እትዮም ንሰለስቲኦና ኣሲሮምና ማለት እዩ። ነቲ ናይ ሬድዮ ቴክኒሻን፣ ንወዲ ሓይለ ኣብ ካብቲ ናይ ሬድዮ ቴክኒሻን ኮርስ ማለት እዩ፣ ንክላስና እንዳኣተና ከለና፣ ንዓይንን ታረቀን ከዓኒ ካብቲ ናይ ሬድዮ ኦፐሬተር ኮርስ ማለት እዩ። ኦኬ። ኣብቲ ኮርስ ክኸይድ ከሎ ዝኾነ ኮይኑ ኣብቲ ኮርስ፣ ብዘይቃል ዓለም ኣብቲ ዝለዓለ ነጥቢ ኣምፅአ ነይረ ኣነ። ዋላ ቀዳማይ ተደይኮንኩ ሓደ ካብቶም ላዕለዎት ሰለስተ ነይረ ክኸውን ይኽእል እየ። ጽቡቕ ናይ ምቕባልኒ፣ ናይ ምሕላፍኒ፣ ሞርስ ኢንተርናሽናል፣ ክኢለ መሊኸ ነይረ ማለት ብሓፂሩ። ታረቀ እውን ከምኡ። ናይ ወዲ ሓይለ ኣብ ናይ ቴክኒሻን ስለ ዝኾነ እቲ ብዛዕባ ናይ ክእለቱ ኣይክምስክርን እየ ማለት እዩ። ነቶም ምስኡ ዝነበሩ እዮም ዝፈልጥዎ። ሕጂ ኣብ ከምዚ ኩነታት ተኣሲርና ናብ ወታደራዊ እስትኽባራት ከድና። ወታደራዊ እስትኽባራት ከዓኒ ሳላሓዲን ዓብደላ እዩ ነይሩ። ኣብቲ መዓልቲ እቲ ንሕና ተኣሰርናሉ መዓልቲ 1 መስከረም ስለ ዝኾነ፣ ብምኽንያት ደምዳሚ ኣዋጅ ናይ ራብዓይ ስሩዕ ኣኼባ ገድላዊ ባይቶ፣ ኣባላት ፈጻሚ ሽማግለ ዳርጋ ብምልኦምን ገለ ኣባላት ሰውራዊ ባይቶን ዘለዎም ብፍላይ ናይ ኣርካን ኣብቲ ኣኼባ ንዝኽሪ 1 መስከረምን ንደምዳሚ ኣዋጅ ናይ ራብዓይ ስሩዕ ኣኼባ ገድላዊ ባይቶን ንመርዓ ናይ ኤልሳ ወልደስላሴን ማሕሙድ ሓሰብኒ ኦኬዥን ገይሮም ኣብ ፎርቶ ዝተኣከብሉ ግዜ እዩ ነይሩ። ስለዚ ንሕና ምስ ተኣሰርና፣ መታን ሓራይ ዶክተር ኮተር ክተብራ ካብ ክትሓተኒ፣ ንሕና ምስ ተኣሰርና፣ እቲ ቀዳማይ ስጉምቲ ዝወሰደ እቲ መምህርና ዝነበረ ኣቦ የብርሃ ገብራት ናይ 66 ዓመተ ምህረት ተጋዳላይ እዩ። ነቶም መንእሰያት ደቂ ሶርያ ነይሮም መምሃራን ኣብኡ ናይ ኮርስ ዝህቡና። ኣቦ የብርሃ ገብራት ከዓ ነይሩ። ኣቦ የብርሃ ገብራት ግን ካብ ግዜ እንግሊዝ ሒዙ ሓያል ኦፐሬተር እዩ ነይሩ። ዋላ ኣብ ሜዳ ምስቲ ፍልጠቱ ኣይትጠቐመሉ ነቲ ትምህርቱ እምበር፣ ነተን ኩለን ኮርሳት ኣብ ጀብሃ ዝተኻየዳ ናይ ሬድዮ ኦፐሬተር ኮርስ ንሱ እዩ ምሂርወን። ነቶም ደቂ ሶርያ እውን ኣብ ምቕባል ይኹን ኣብ ምሕላፍ ካብኦም፣ ካብቲ ዝግባእ፣ ክሳይ ንላዕሊ ካብኣቶም ይወቅዕን ይቕበል ነይሩ ማለት እዩ። ብጣዕሚ ሓያል ክእለት ዝነበሮ ሰብኣይ ነይሩ። ሕጂ ንሕና ምስ ተኣሰርና ትኽ ኢልና ወዲ ሓሰብ ከይዱ ደቀይ እንተ ደኣኒ ዘይተፈቲሖም ተስፋ ልደትን ታረቀን ሓይለ ኣብኒ ኣነ እዚ ገድሊ ክገድፎ እየ ኢሉ ንወዲ ሓሰብ ተዛሪብዎ። ከምኡ እውን ኣብቲ ኣኼባ ምስ ተኾነ፣ ኣኼባ ፈጻሚ ሽማግለ ኣቦ ወንበር ዝነበሮ ዝኣክል ከዓኒ፣ ከይዘክዎ ክሓልፍ ዘይደሊ ስራጅ ሙሳ ዓብዱ ዝበሃል ናይ ካይሮ ዩኒቨርሲቲ ምሁር እዩ፣ ወዲ ሙሴ የብልዎ። እውን ብደይ ኮነ ተኣሲርና ከም ዘለና ስለ ዝፈልጥ፣ ኣነ እውን ብፍላይ ምስኦም ሌላ ገለ ስለ ዝነበርኩ፣ ናብታ 1 መስከረም ናይ ወታደራዊ መጽናዕቲ፣ ብዓረብ ትሕተም ዝነበረት፣ ንሱ ነታ ናይ ዓረብ ድራሳት ኣብ ዓስከርያ ትብል የዳልዋ ነይሩ፣ ስራጅ ሙሳ ዓብዱ። ተስፋንኪኤል ሕጂ ካናዳ ኣሎ። ጓል ክብሮም ከዓኒ፣ ትብለጽ ክብሮም ከዓኒ ኣብ ሸንተ ኳትራ ነይረ ቅድም። ከዓኒ ነታ ብትግርኛ ትወጽእ ወታደራዊ መጽናዕቲ ትብል ናይ ወታደራዊ ስትራተጂ መጽሔት የዳልዉ ነይሮም ማለት እዩ። ምስኦም ዝነበረ እዩ። ዝኾነ ኮይኑ ኣብ ቅድሚ ዓብደላ ድሪስኒ፣ ኣሕመድ ናስር ንኩሎም ኣብኡ ዝነበሩ ፈጻሚ ሽማግለ ነቲ ዘእሰረና ብሓጺሩ ነቲ ካብቲ ክፍሊ ሬድዮ ኣወንጂሉ ዘእሰረና ሰብ፣ ብኢዱ ኣትይዎ ኣብ ቅድሚ ኣቦ ወንበር ሃሪምዎ ማለት እዩ፣ ኣብቲ ፎርቶ። ሕጂ እንታይ እየ ክብለካ፣ ተሓቢእና ጠፊእና ከምዚ ጠፊኡ ኢልካ ዝጠፍእ ዘሎ ሎሚ ሰብ ዘይኮነስ፣ ኣብ መምህርና ኣብኡ ኢልና፣ ብጾትና እውን፣ ሕሉፍ ካብ ምንጋር ሓሊፎም ክሳብ እውን ሕለፍ ፈዲሙልና ማለት እዩ ብሓጺሩ። ሕጂ እቲ ኩነታትና ኣዝዩ ውዕዉዕ ነይሩ። ስለዚ ተዓፊና ትሚና ኣይተረፍናን ንኽብለካ እየ ደሊ ማለት እዩ ብሓጺሩ። እቲ ንዓኹም ወንጂሉ ዘእሰረኩም ሰብ መን እዩ? እቲ ውንጀላ ኸ እንታይ እዩ ነይሩ ክስኹም? ኦኬ፣ እቲ ንዓና ዘእሰረና ሰብ ዓሊ ዓሊ ይበሃል። ዓሊ ዓሊ ከምቲ ዝበሃል፣ ዝፈልጦ ነገር የብለኒ። ናይ ዓብደላ እድሪስ ዘመዱ እዩ። ብርግጽ ግን ዓሊ ዓሊ ኣብ 75 ከባቢ መጀመርያ ንሱርያ ከይዱ ናይ ሬድዮ ኦፐሬተር ኮርስ ወሲዱ ነይሩ። ሕጂ ሓላፊ ናይታ ክፍሊ ሬድዮ ትበሃል እዩ ነይሩ። ምክትሉ ከዓኒ ኣሰፋው እስቅያስ ዝበሃል ናይ ሬድዮ ኦፐሬተር ናይ ኮማንድ ዝነበረ እዩ ነይሩ። ሕጂ እቲ ኩሉ ስራሕ ዘካይዶ ኣሰፋው እስቅያስ እንተደይ ኮይኑ ዓሊ ዓሊ፣ ኢሚድየትሊ ነቲ ዝተምሃርካዮ እንተ ደኣ ዘይሰሪሕካሉ ኣብዚ ናይ ሬድዮ ኦፐሬተር ኮርስ እቲ ፍልጠት ግዝያዊ ይኸውን፣ ጠፊኡ እዩ። ብሓፂሩ እዚ ድብል ትምህርቲ ሲ፣ እንድሕር ደኣኒ ኣነ ሕጂ ኮርስ ዋላ ብብልጫ ደረጃ ተወዳእክዎ፣ እቲ ኣይዲያ ዝፈልጦ እምበር ኣይዝክሮን እየ ብሓፂሩ። ክቕበል ኣይክእል፣ ክሕልፍ ኣይክእልን እየ። ሕጂ ንሱ ሓላፊ ናይ ክፍለ ሬድዮ ዝነበረ እዩ። እቲ ውንጀላ ከዓ እንታይ ኢሉ፣ ንሕና ምናልባሽ ኣብቲ ናይ ኣቦይ ኣብርሃ ገብራት ናይቲ መምህርና ዝነበረ ማለት እዩ፣ ዓሊ ዓሊ ክሕልፍ ኣይክእል፣ ክቕበል ኣይክእል ስለ ዝኾነ፣ እቶም 3 ወርሒ ሙሉእ ዝለዓለ ኮርስ ዝሃብኩዎምን ዝለዓለ ፍልጠት ዘጥረዩን ተምሃሮ ደቀይ ኣለዉ። ኣብዚ ምኩራት እዮም። ስለዚ፣ ኣብቲ ምምሕዳር ናይ ክፍሊ ሬድዮ ንሳቶም ክመርሕዎ ኣለዎም እቲ ክፍሊ ሬድዮ ዝብል ሪኮመንዴሽን ኣቕሪቡ ነይሩ ኣቦይ ኣብርሃ ገብራት ማለት እዩ። ሕጂ ዓሊ ዓሊ ከም ስግኣት ናቱ ኮይኑ ስለ ዝተራእዮ፣ ኣብታ ንምረቐላ መዓልቲ ሓደገኛ ምንቅስቃስን ምትእስሳር፣ መሰረት ሳልሓዚ ዝበለና ዳሕራይ ማለት እንድዩ። እቲ ክሲ ሓደገኛ ምንቅስቃስን ምትእስሳርን ይገብሩ ዝብል ንዓይኒ ንታረቀን ኣወንጂልና። ንሓይለ ኣብ፣ ተወልደ ሓይለ ኣብ ከዓኒ፣ ነቶም 107 ዝነበርኩም፣ 107 በጠለኒ ነይሩ። ካብታ 378፣ ንባረንቱ ክትሕግዝ ኢላ ዝወረደ እያ ነይራ። የማነይቲ ኢዱ፣ ለሚሳ ነይራ ተሃሪማ። ፍርቂ ጎኒ ከዓኒ ብኣርበጂ ነዲዱ እዩ ነይሩ። ሕጂ እንታይ ኢሉ ከሲስዎ ንዑ ዝበሃል ምስ ሰኣነ፣ ናይታ ቀደም ንፋለጥ ኩላህና ንቀራረብ፣ ብሓደ ሽንትን ንኸይድ፣ ብሓደ ንዕልል ስለ ዝረኣየና፣ ኢዱ ባዕሉ ሃሪምዋ ከይከውን ይጥርጥር ኢሉ ከሲስዎ ማለት እዩ። ሕጂ እቲ ኩሉ ጸጋማይ ጎኒ ዝነደዶ ፍርቂ ኣካሉ ኣይፈልጦን እዩ። ነታ ኢዱ ጠልጠሊላ ጥላ ጥራሕ እዩ ዝሪኣ ነይሩ ማለት እዩ ብሓፂሩ። ሕጂ ብኸምዚ እዩ እቲ ወንጀላ ብኸምዚ ከም ዝነበረ ዳሕራይ ፈሊጥና ማለት እዩ ካብ ሳልሓዲን። ኦኬ፣ ንክንደይ ግዜ ዝኸውን ተኣሲርኩም? ሕጂ እቲ መጀመርያ ክልተ ቅነ፣ ቃልና ከይተወስደ ኣብቲ ሓፁር ማለት እንድዩ፣ ጸኒሕና። ዳሕራይ ግን እቲ ንሳቶም ተመሪቖም እቲ ዝድለ ነገር ምስ ተዓወተ፣ ሳልሓዲን ይብለና ኣሎ፣ መኽሰሲኹም ምኽንያት ጭብጢ ስለ ዘይረኸብኩልኩም ኬዝ የብሉን። ስለዚ ብወገነይ ነጻ ኢኹም፣ ዘእስር ምኽንያት የብልኩምን። ከነጻርዮ ስለ ዘለና ግን ክሲ ስለ ዝመጸ ግን፣ ሶሪ ኢልና ማለት እዩ ሓፂሩ። ክንደይ ኮይኑ ኩሉ ኩሉ ምስቲ ፍርዲ ከይተዋህበኩምን ምስ ሳልሓዲን ክትቀርቡን ክንደይ ግዜ ኮይኑ ተኣስርኩምሉ ብድምር? ክሳብ ሳልሓዲን ንቐርብ ክልተ ቅነ ኮይኑ መጀመርያ። ብድሕሪኡ ኸ? ብድሕሪኡ ሕጂ፣ ኣብ መደብኩም ክትምለሱ መስመርና ኣብዚ ፀገም ይመፅእ። ኣነን ታረቀን ኣብ መደብና እንተደልዮም ኣብቲ ሬድዮ ክምድቡና፣ እንተደልዮም ኣብ ቅድመ ግንባር ክምድቡና፣ እቲ ንሕና መዓስ ኣቑሑት ናቶም ኮይና። ስለዚ ንሕና ነፃ ካብ ኮና፣ እቲ ዝኸሰሰና ኣካል ኣብ ሕጊ ናይ ተጋድሎ ኤርትራ ሓደ ተጋዳላይ ዘለዎ ፅቡቕ ሽም ኣጥፊእካ ብዘይኮነ ምስ ተወንጂሎ ናይቲ ደወንጀልካዮ ክፋእ ሓላፍነት ትስከም ዝብል ሕጊ ነይሩ። ሕጂ ንሕና ከዓኒ እዚኣ እንድሕር ዘይትግበር ኮይና፣ ዓሊ ዓሊ ክኸሰና ንዓና ሓላል። ንሕና ከዓ ንዓሊ ዓሊ ኣብ ሕጊ ክንቀርቦ እንተ ደኣ ዘይንኽእል ኮይና፣ ንሕና መዓሰ ገፊፎም ኣምፂኦምልና ዝብል መርገፂ ወሲድና ኣነ እንታደቀን ማለት እዩ። ኣብዚ ሕጂ፣ ዋል ሓይለ ኣብ፣ ወዲ ሓይለ ኣብ ኢሉ ኣነ ሽግረይ ምስ ብፆተይ ኮይነ ኣብ ሓይለይ ከይደ ክዛተዮ እንትኽእል እምበሪ፣ ኣብ ምዚኣቶም ኮይነ ዋላ ሓንቲ ግዜ ከፍቅድ ይክእልኒ ከይደ ኢሉ እቲ ወዲ ሓይለ ኣብ ሓዲግና ናብ ሓይሊ ተመሊሱ ማለት እዩ። ናብ ቦታ ለውጢ ተመሊሱ። ኣነ እንታደቀን ኣይንምደብ፣ ሕጂ ንምደብ፣ ድሕሪ ሕጂ ኣይንምደብ። ኣብ ደለኹሞ ግዜ እንድሕር ሕጊ ማዕረ እንተ ደኣ ዘይትርእዩና፣ ሕጊ እንድሕር ማዕረ ዘይኮንና ምስ ዓሊ ዓሊ፣ ሕጂ ኣይንምደብ፣ ድሕሪ ሕጂ ኣይንምደብ ኢልና መርገፂ ወሲድና። ከምዚ ኢልና ኮለና፣ ዋል፣ ቃልሲ ምዃኑ ክርዳእኩም ኣለዎ ኢልና ሳልሓዲን ሓቂ ሓይሽ። ብዝኾነ ግን፣ እሱ፣ ብዓብደላ ድሬስ ተፅዕኖ ስለ ዝገብረሉ እዩ እቲ ጉዳይ። እንታይ ኢልና ሕጂ ግን ሕማቕ ኣጋጣሚ እንታይ ተረኺቡ? ኣብዚ፣ ኣነ፣ ለይቲ ደቂስና ከለና ማለት እዩ። ተመን ነኺስኒ ኣጋጣሚ። እቲ ተመን ከዓኒ ኣብታ ፍርቂ እግረይ ክሳብ ሕጂ እውን ድንዝዝቲ እያ ማለት እዩ። ካብ ዝዓቢ ዓበይተይ ክሳብ ዝኽርኽሮ እግረይ ናይ ድሕሪ ዘሎ የማና ወገን፣ እቲ ውሽጣዊ ኢንተርናል ሳይድ ማለት እዩ። ድንዙዝ እዩ ናይቲ ናይ ቀደም መሃረምቲ ማለት እዩ። ሕጂ ኣብቲ ድንዙዝ ቦታ ተመን ምስ ነኸሰኒ፣ ኤክስትሪም ዝኾነ ቃንዛ፣ ብርቱዕ ቃንዛ ነይረ ገለ። ሕጂ ጼሮም ናብቲ ሕክምና ፈርስት ኤድ ናይ ፎርቶ ወሲዶምኒ፣ ኣብ ፎርቶ እዩ ነይሩ እቲ ቦታ። ኣብ ፎርቶ፣ እቲ ኣብኡ ዝነበረት ሓኪም ኣክቹዋሊ ዳሕራይ፣ ሰለሞን ለማ ዝበሃል ብጻይና ዝተመርዓዋ ግደይ ትበሃል፣ ቀደም መማህርተይ እያ ነይራ ኣብ ኣስመራ ማለት እዩ፣ ኣብ ሞዴል፣ ሰንቢዳ ሕክምና ተገይሩልና፣ ሓደ ኩናማ እውን መጺኡ እንድዒ ነቲ ስኒ ብመልሓስ እዩ ዝገለ ኣውጽእዎ። ኣነ ብጣዕሚ ወዚዐ ነይረ። ኣብዚ ኣጋጣሚ እዚ ሕጂ ለይቲ እዩ ነይሩ፣ ግን ሓምድ ትምሳሕኒ ዓብደላ ድሪስን እውን መጺኦም ኣብኡ ከለና ሕጂ ኣነ፣ ቃንዛ በርቲዑኒ ውጭጭ ስለ ዝነበርኩ መስለኒ፣ በታ ናይ ስብሓ፣ ናይ ታራይ ኣይርዳእን እቲ ቃንዛ ከመይ ከም ዝነበረ፣ ግን ብጣዕሚ ቃንዛ በርቲዑኒ ነይሩ። ኣብቲ ድንዙዝ ኣካላተይ ስሚ ዝተዘርግሓኒ ይመስለኒ። ብዝኾነ ግን እንታይ ኢሉ ደይርድኣኒ ሕጂ ሓምድ ትምሳሕ እንታዋት እዮም ኢልዎ ንዓብደላ ድሪስ ተኸይዱ፣ እዚኣቶም ካብዞም ኣብ እስትኽባራት ተኣሲሮም ዘለዉ እዮም ኢልዎ። መነ መን ብሎም ኢልዎ። እዚ ታረከ ልቡን ወሮ ሄኒ ወዲ ባሻይቲ ኢልዎ። ሕጂ እታ ሽመይ ሰሪፍ ፈጨማ ስለ ዝጸንሑ፣ ህቱት ይኮነሊ፣ 100 ከ 100 ውዒ ሃለከ እንተን ኣነስ ኢልዎ። እንታይ ኮይኑ ኢላኒ፣ እሱ ደይኮነ ነቲ ንስኻትኩም ዕግበት የብለይን፣ ብደይ ዕግበት ከኣ ኣይጋደልን እየ ዝበለ። ሕጂ ደኣ እንታይ ኮይኑ እዩ ከም ኣንስቲ ድውጭጭ ዘሎ ኢልዎ ማለት እዩ ብትግሬ ገሩ። ሕጂ ኣነ ከኣኒ እታ ቃንዛ ይረሲዐ፣ እታ ድበላ ስለ ዝመረረትኒ እያ መስለኒ። ኣዘ ምንገቢ ሄኒ ምስልኩም ቅንዓት ኣላቤኒ፣ ኢለዮ ማለት እዩ። ሕጂ እንተኾነ እውን ምሳኻትኩም ዕግበት ስለ ዘይብለይ ብሓይሊ ደጋድለኒ ክርእዮ ኢለዮ። ኤንወይ ዓብደላ ድሬስ ደሓን ናይ ቃንዛኻ ጥራሕ ግበር ሕጂ ኢሉኒ። ከምዚ ኢልና ዕድለኛ ኮይነ እቲ ናይ ተመን ክስታይ መጥቃዕቲ ኣይገበረለይኒ፣ ኣየድምዓለይኒ። ተመሊሰ። ሕጂ ምስ ተመለስኩ፣ ታረቀ እቲ ብጻየይ፣ በቲ ሓደ ወገን ዓሳ ሓሚሙ ነይሩ። በቲ ሓደ ወገን እቲ ፍራስትሬሽን ኣሎ ማለት እዩ። ሕጂ ተተንኪፉ መስለኒ ኣእምሮኡ ስሒቱ፣ ኣብቲ ቤት ማእሰርቲ ከለና ለይቲ፣ ተስእ፣ እዚ ወዲ ባሻይ ካላሽን ከልዕሎ ንዓናይ ንዓብደላ እድሪስ፣ ቀቲልናዮ፣ ናብ ኢትዮጵያ ኢድና ንሃብ ኢሉ። እዚ ሕጂ ንዓይ ዓቢ ሽግር ፈጢሩለይ ማለት እዩ። እዚ ምስ ኮነ ሕጂ፣ እቶም ዋርድያ ዝነበሩ ኩሎም ሰምዕዎ ነይሮም። እቲ ጉዳይ፣ ሓቂ ሓይሽ ሳላሓዲን እኳ ሰሚዕዎ ክንሱ ዳርጋ ከም ዘይሰምዖ ኮይኑ ሓሊፍዎ ማለት እዩ። እቲ ቁም ነገር ግን፣ ኣይ ቲንክ ጴጥሮስ ተኽሉ እዚ ካናዳ ዘሎ ብጻይና፣ ኣብኡ ነይሩ ከም፣ ንፍሉይ ሚሽን ብሓጺሩ ናይ እስትኽባራት ጉዳያት ዝምልከት ምስ ሳላሓዲን፣ ተሓጋገዝ ነይሩ። ሕጂ ከምቲ ንዓይ ዝርድኣኒ ቀልጢፎም ንታረቀ ንሕክምና ሰዲዶሞ፣ ካብ ሕክምና ከኣኒ መታን ኣነ ከይርከስ ኢሎም ማለት እዩ። ቀልጢፎም ንሱዳን ሰዲዶሞ ማለት እዩ። ናበይ ሰዲዶሞ? ንሱዳን፣ ንሱዳን። ኦኬ። ሕጂ እዚ ኣነ ክሪኦ ከለኹ ኢድ ናይ ጴጥሮስ ተኽሉ ከም ዝነበሮ፣ ምስ ጴጥሮስ ተኽሉ ተራኺብና ኣይዕለልናን፣ ግን እቲ ዝርድኣኒ ንዓይ ከመይ ኢሉ ከምኡ ክኸውን ዝኽእል እንድሕር ኢልካ፣ እቲ ጴጥሮስ ተኽሉ ዝወደቦ፣ ኮይኑ እዩ ዝስምዓኒ ማለት እዩ። ንሱዳን ከይዱ ቀልጢፉ፣ ደሓር የማነ ገብረ እቲ ምክትል ናይ፣ ኣብ ኒውዮርክ ሕጂ ናይ ህግደፍ ኮይኑ፣ ምክትል ናይ ሳላሓዲን ዝነበረ፣ ካብቲ ሓጹር ኣውጺኡ ኣብቲ ሩባ ንበይነይ ገሩ ከፈራርሓኒ ፈቲኑ፣ ንዓብደላ እድሪስ ክትቀትሎ ሓሲብካ እንታይ እዩ ተለፋለፍ ኢሉኒ ማለት እዩ። ክሃርመኒ እውን ፈቲኑ። ሕጂ ሓቂ ሓይሽ ኣነ ከኣኒ፣ ከምኡ ምስ በለኒ፣ ኣብ ገጹ ጡፍ ኢለሉ። እንተ ደኣ ታረቀ፣ ጸዋዒ ታረቀ ሞኒ፣ ከምኡ ኢልና ሓሲብና ነርና ኢሉ ታረቀ መስኪሩ። ደሓር ክምልሰልካ። ሕጂ ግን ንስኻ ንዓይሲ ክትሃርመኒሲ፣ እንታዋይ ጻሕጻሒ ኢኻ ኢለዮ ብሓጺሩ። ብኡ ዝኣክል፣ ኤንወይ፣ ንሱ እውን፣ እቲ ጉዳይ ኣቋሪጽዎ፣ ፎር ሹር፣ ሳላሓዲን እንታይ ከም ዝበሎ ዝፈልጦ ነገር የብለይን። ሓንሳብ ሃሪምኒ፣ ግን፣ እቲ ማህረምቲ ኣይቀጸለን፣ ዋላ ተፈርክዎሲ፣ ብዙሕ ታሽማ ኣየበለንን ማለት እዩ። ብድሕሪ እዚ፣ ሳላሓዲን ብላቶ ታረቀ ከይዱ እዩ ብሓጺሩ ንሕክምና። ስለዚ ንስኻ ሕጂ ሓንቲ ዘለካ መዋጽኦ መደብ ክትወስድ ኣለካ። ዓብደላ እድሪስ ከኣኒ፣ ኣነ፣ ናብ መደብ ክትምለስ ደስ በለኒ ነይሩ፣ ግን ንምክትታሉ ክጥዕመና ናብ 72 ብርጌድ ተስፋይ ተኽለ እውን ስለ ዝፈልጦ ናብኡ መድብዎ ስለ ዝበለ ዝርብ ኢሉ ስለ ዘሎ ብሓፂሩ ሲ ኣነ በቲ ዝተዋህብኮ መምርሒ እየ ዝኸይድ ኢሉ ሳላሕዲን ዝዛረበኒ ማለት እዩ። ኣብ ከምዚ ኩነታት ኣነ ኣብየ በይነይ ተሪፈ ማለት እዩ። ሕጂ፣ ሓቂ ሓይሽ ትብለጽ ክብሮም እቶም ኣብ ሓደ መስከረም ዝነበሩ ማለት እዩ። ተኽለን ተስፋን ኪዮን ደብዳቤ ጽሒፎም ሰዲዶምለይ። ኢሳያስ ንስኻ ሲ ሃላይ ኢኻ ኢሎምኒ። ስለምንታይ ክሳዕ ክንድዚ ነቓጽ ትኸውን ሲ? ኣብዚ ጉርዒ ፍንጭሮ ገለ ተቐተሉኻ ክሳዕ ክንድዚ ንቕጸት ኣየድልየካን እዩ። ኪድ እሞ ዝበሉኻ ኪድ፣ ካብኡ ሽዑ እንድሕር ዘይዓገብካ ጠጢካ ትኸይድ እምበር እንታይ ገዲፍካ ከምዚ ትካታዕ ኢሎም እውን መልእኽቲ ምኽሪ ሂቦም ነይሮም ማለት እዩ። ምስኣቶም እውን እንታይ ምዃኑ ፖዚሽኑ ይፈልጦ ነይረ። ኮሎኔል ወልደ ሚካኤል ዝበሃል ነይሩ፣ እብለካ ሲ ናይ ኤሌክትሮኒክስ ድዩ ናይ ገለመታት ኮሎኔል እዩ፣ ብትምህርቲ ዝመጣ ኮሎኔል እዩ። ኣብኡ ነይሩ ምስኣቶም። ዝኾነ ኮይኑ ከምዚ ዝብል ናይ ምኽርን ክስታይን እውን ልክዕ እዚ ሓበሬታ ሂቦም ነይሮም ማለት እዩ። ኣይሰማዕክዎምን። ኣብ መጨረሽታ ግን ዝኾነ ኮይኑ ጥርዝያ ሃቡኒ፣ ሃዲመ ኣይምደብን እየ፣ ሃዲመ ከዓ ኣይከይድን እየ። ነዚ ውድብ ክሳዕ ሕጂ ኣሚነ እየ ተቓሊሰሉ፣ ዓጊበ እየ ተወጊኤን ተዋጊኤን። ሕጂ ግን ሓሚሙ ከሎ ከብደይ ኣይዋጋእ፣ ኣይቃለስ ኢለ ማለት እዩ። ኣይኮነለይን። ብሕጽር ዝበለ ግን ደሓነይቲ ግዜ ምስ ወሰድኩ ሓደ ወርሒ ክኸውን ጸኒሑ። ሕጂ፣ ተመዲበ ዝኾነ ኮይኑ ሳላሓዲን ናብ ብርጌድ 72 ኪድ ኢሉኒ። እታ ንብርጌድ 72 እንዳኸድኩ ከለኹ ኣብ ሕመረት ኮልበይ ብትበሃል ቦታ ምስ በጻሕኩ፣ እቲ ቅድም፣ ኣብቲ ኮርስ ኮለና እውን ሓሲለይ ሓቂ ሓቂ ዓሊ ዓሊ እዚ ድሪስ ዓሊ ዝበሃል ኣብ ቆርበት፣ ሽግር ዝነበረ ሰብኣይ ከሎ ኣብኡ ተራኺብና ምስ እድሪስ ዓሊ። እድሪስ ዓሊ ሕጂ ከይሓፈረ ቢላሂ እንተ መውጁድ ኢሉኒ ማለት እዩ። ኣሎ እዩ ዝበሃል፣ ሕጂ ናይዘን ናይ የሚን ዝበሃላ ናይ እስላማዊ ውድባት መራሒ ኣሎ ኢሎሞ ብህይወቱ። ንስኻ ሲ ክሳብ ሕጂ ኣለኻ ኢሉኒ። ሕጂ እንታይ እዩ ዘርዝኣካ፣ እቲ ከይሓፈረ ሲ እሰርዎ፣ ቅተልዎ እንዳበልካ ምልኣኽ ነይሩ እንዲ ሓደ ሓደ ግዜ። እቲ ዝእሰሮ ንዓይ ክዛወር ስለ ዝረኣየኒ፣ እስኻ ሲ ንፋስ ኣዱንያ ተተፍስ ኣለኻ ኢሉኒ ማለት እዩ፣ ካልእ ኣዘራርባ። ኣብኡ እውን ምስኡ ተገማጊምና ኣለኹም ፈረቓን ያከል ኢለዮ። ዳሕራይ ግን ካብኡ ንላዕሊ ኣይበለን። እሱ ናብ ብርጌድ 44 ተመዲቡ ናብ ምክትል መራሕ ብርጌድ ኮይና ወዲ ሓሰን ንሳሕል ከይዱ። ኣነ ከኣኒ ናብ ብርጌድ 72 ምምሕዳር ኣብቲ ከባቢ መጎራይብ ነይራ፣ ፈለማይ እያ ትኸውን ነይራ እታ ብርጌድ። ኣብኡ ከይደ ኣብቲ ምምሕዳር ብርጌድ ንተስፋይ ተኽለ፣ ወል ንወዲ ዒሳ ሂበዮ ዝኾነ ኮይኑ ኣሕመድ ዒሳ፣ ስዉእ ኣሕመድ ዒሳ ሂበዮ እታ ደብዳቤ። ኣሕመድ ዒሳ ሕጂ፣ መጀመርያ ኣብ ሸሞንተ ኮለና ካድር ናህና እዩ ነይሩ። ዳሕራይ እውን ካድር ናይ 149 በጦሎኒ እዩ ነይሩ። ሳልሳይ እውን እቲ ነቲ ጻዕዳ ልበይ ዝበልካዮ ዝክሮ ኮንካ፣ ኣኼባ ሰውራዊ ሽማግለ ትበሃል እውን ተርጓማይ ናይ ዓረብ ዝነበረ ምሳና ማለት እዩ። ስለዚ ብኩሉ ኮምፕሊት ኣፍልጦ እዩ ዘለና ምስ ወዲ ዒሳ ማለት እዩ ብሓጺሩ። ስለዚ ኣብኡ ከይደ እውን፣ እንደገና ኣነ ተበዲለ እየ፣ ስለዚ ሕጂ ክጋደል ኣይኮንኩን መፅየ፣ ናይ ጥርዝያ ወረቐት ሃቡኒ ኢለዮም ማለት እዩ። ነቶም ምምሕዳር ብፅሑፍ ደረጃ ኣክቹዋሊ ደብዳቤ ፅሒፈ ናብ ተስፋይ ተኽለ፣ ደብዳቤ ፅሒፈ፣ ጥርዝያ ወረቐት ሃቡኒ ሃዲመ ይከይድ እየ ኢለዮም። ተስፋይ ተኽለ ከዓ እሞ ንዓናስ መድብዎ ድብል መምርሒ ዳ ኣይመፅና እምበሪ ጥርዝዎ ድብል መምርሒ ኣይመፀናን ኢሉኒ። ሕጂ ከምኡ ኢሉ ንኸብቅዕ ግን ነቶም ሰባት ኣብኡ ዝነበሩ የስምዕዎ እዮም፣ ሞራል ህብዎ እዮም ዝኣመኑ ሰባት። ንወዲ ዒሳ፣ ንምሳሌ ስዉእ ኣሕመድ ዒሳ፣ ተስፋይ ንኣምን እውን ኣብዚ ቀረባ ግዜ፣ ኣብ 3 ዓመት ኣቢሉ ይኸውን፣ 2 ዓመት ተደይኮነ ከዓኒ ኣብ ስዊዘርላንድ መይቱ ድብል ሰሚዐ ምስኪናይ። መራሕ በጦሎኒ ነይሩ፣ ናይታ ቀዳመይቲ በጦሎኒ ማለት እዩ። ሕጂ ኣብዚ እንታይ እዩ ዝዝከረኒ፣ ብጀካ እቲ ኩሉ፣ ኩሎም ዝበሉ ነቲ ዑስማን መሓመድ እውን ኣሎ ቢልዎ ትመስለኒ። ምክትል መራሕ ብርጌድ ዝነበረ እዩ፣ ጅግና። ሕጂ እንታይ ኢሉኒ ተስፋይ ንኣምን ካብ ናይ ኩሎም ግን፣ ኣነ ኢሉኒ እስኪ፣ ደቂ ሓወቦይ ደቂ ዓደይ እናተቐተሉ ከለዉ ኣብ 67 ዓመተ ምህረት ኣብ መንጠቓ ኦላ እየ ነይረ ኢላ። ዘበነ ክሳሲ ኣብታ ናይ ዲናይ ክሲ ነይሩ፣ ቀዳመይቲ ክሲ ነይሩ። ስለዚ ሃገራዊ ደሞክራሲያዊ ሰውራ እግሩ እግሩ እናሰዓብካ ኢኻ፣ ትእርሞን ተማዕበሎን እምበሪ፣ እንድሕሪ በብዝረኣኻዮ ጌጋ፣ ጌጋ ርእየልካ ትሃድም ኮንካ፣ ኣነ እቲ እንዳወዘለ እዩ ዝኸይድ። ስለዚ ንመን ኢኻ ክትገድፈሉ እቲ ኩሉ ተቓለስካሉን እቲ ኩሉ ዝጸዓድካሉን ኢሉኒ ማለት እዩ። ካብታ ናይ ኩሎም ዘረባ ከዓኒ ናይ ተስፋይ ንኣምን ተሰሚዓትኒ። ስለዚ ለካ ነድሓርሓርቲ እውን፣ ገዲፍካሎም ምምሃር ካብቲ ዘይኮነሲ፣ ምስኦም ኮንካ ተቓሊስካ ኢኻ እቲ ትምክቶምኒ ትስዕሮም ንብል ኣተሓሳስባ ወሲደ። ኣብ መጨረሻ መደብ ክወስድ ሕራይ ኢለ፣ እሺ ኢለ፣ ተመዲበ፣ ናብ ሳልሰይቲ በጠለን ተመዲበ እብለካ። እንታይ ነይሩ መደብካ? ከም ኦፕሬተር ዲኻ፣ ከም ቴክኒሽያን ዲኻ፣ ከም ተራ ተጋዳላይ ዲኻ፣ ወይስ መራሕ ጋንታ? ኦኬ፣ ንሱ እውን እዚ ዑስማን መሓመድ ምክትል መራሕ ብርጌድ ኣለዉ ነይሩ፣ ሰማዕታ ኣብዚ ፍሉይ ይህሉ ከዓ ሕጂ፣ ዑስማን መሓመድ ግዜ ንኸይድ ምክትል መራሕ በጠለን መራሕ ብርጌድ። ሕጂ ኦፊሻል መደብካ ክብለና ከለኹ፣ ክፋ ከለኹ ካብቶም እዳራ ብርጌድ ወዲ ዒሳን ተስፋይ ተኽለን፣ እሱ ዘለዎ ጣህር ጅብሪል እውን ነይሩ ናይ ጸጥታ ማለት ናይታ ብርጌድ። ምክትል መራሕ ሓይሊ ኣብ ራብዓይቲ ኣብ ናይ ኣሕደጎ ሰረቃ ክትምደብ ኢኻ ኢሉ፣ ሰረቃ ኣሕደጎ እውን ተረኺበኒ ነይሩ ማለት እዩ። እታ ራብዓይቲ ሓይሊ ግን ትቐውም ስለ ዝነበረት ገና እተን ካልኦት ሓይልታት ቅድመ ግንባር ስለ ዝነበራ፣ ሕጂ ከም መራሕ ጋንታ ገይርና ናብ ሳልሰይቲ በጠለኒ ናብ ዘርኢ ቢዶ ክንሰደካ ኢና ኢሎምኒ። ብተግባር ከኣኒ፣ ዑስማን መሓመድ ባዕሉ ሒዙኒ ከይዱ፣ ክንዲ ንዘረቡ ኢሉ ነቲ መራሕ በጠለኒ ናይታ ዝተመደብኳ ዘረክበኒ፣ ወይ ነቲ መራሕ ሓይሊ ከም ዘረክበኒ፣ ምስታ ኣነ ክመርሓ ዝተባሃልኩ ጋንታ ብቐጥታ ኣኪቡ፣ ባዕሉ ነቲ ኣኼባ ነቲ ክስታይ ከፊትዎ፣ ካብ ዘይገበርክዎ ኣክቹዋሊ ካብ ዓቕመይ ንላዕሊ ናእዳ ሂቡ፣ ወዲ ባሻይ ኣብ ብዙሕ ቦታ ዝተጋደለ፣ ዝተዋግኤ፣ ካብ ግንባር ማይበላ ክሳብ ኩሉ ቦታታት ናይ ኤርትራ ክሳብ ባረንቱን ኣቑርደትን ገሊጹ። ሕጂ፣ ንስኻትኩም መዲበኩም ኣሎ፣ ንግዚኡ ንስኻትኩም ኣሎ፣ ንኹሉ ግዜ ከኣ ኣብ ሰራዊት ሓርነት ኤርትራ ኣሎ ኢሉ መግለጺ ሂቡ ማለት እዩ። ኣብ ከምዚ ኩነታት ሕጂ፣ መራሕ ጋንታ ኮይነ ኣብ ሳልሰይቲ በጠለኒ ተመዲበ። ቃልስኻ ቀጺልካ። ሓደ ሰብ ኣብዚኣ ቴክስት ገይሩ፣ እንታይ ይብል? ምናልባት ኣፍልጦ እንተ ደኣ ሃልዩካ ብዛዕባ ሓርበኛ ዓስራት ክፍለ ዝበሃል ንኢትዮጵያ ኢዱ ክህብ ይሓስብ ነይሩ ተባሂሉ ተኸሲሱ ነይሩ። እዚ ክሲ እዚስ ሓቂ ዶ ይመስለካ? እብለካ ኣሎ። ዋው፣ ደሓን ተበሎ፣ ፈልጥን ፈርዓን። እሞ ገለ ክብራየ። መዓስ ክምልስ እሞ ሕጂ ዋላ ዳሕራይ? እው ሕጂ። ኦኬ፣ ኣስራት ክፍለ እምበኣረይ ነቶም ዝፈልጥዎ ድሕረ ባይትኡ ኣብ መንደፈራ ናይ ሳንት ጆርጆ ተምሃራይ ከም ዝነበረ ሓበሬታ ኣለኒ። ኣብ መንደፈራ እውን ጎያዪ ከም ዝነበረ እውን እፈልጥ። ኣብ ጋንታይ ከኣ መዝገቡ ምሳይ ስለ ዝነበረ ከኣ ኣብ ኣቑርደት ከለኹ ቅድሚ ብርጌዳት ምሳይ ነይሩ ጋንታይ። ብድሕሪኡ ከኣ ኣብ ብርጌድ 72 እውን ምሳይ ስለ ዝነበረ መዝገቡ ከኣ ስለ ዝፈልጥ ዓዱ እውን ዓዲ ገዳ ጽልማ እዩ። ቅድሚ ምስላፉ ስሩዕ ናይ ጀብሃ ነይሩ። 75 ተሰሊፉ ኦፐሬተር ናይ ሬድዮ ኮይኑ በዚ ከባቢ ጋሽ ተመዲቡ ምስ እድሪስ ዓሊ፣ ወኪል ወታደራዊ ቤት ጽሕፈት ከሎ ምስ እድሪስ ዓሊ፣ ካብ 75 ጀሚሩ ጸገማት ነይርዎ። ብሕጽር ዝበለ ምስቲ ምቕታል ናይ ፍስሃየ ኪዳነ፣ ምስቲ ስውር ምቕታል ናይ ሻምበል ኣማረ ዝተመሳሰለ ነገር ማለት እዩ። ሕጂ ንቁሩብ ግዜ እውን እድሪስ ዓሊ ኣሲርዎ ከም ዝነበረ ይፈልጥ። እቲ ጽቡቕ ነገር ግን ኣስራት ክፍለ ብሕጂ እውን ኣይተረኸብናን ደኣ ሎሚ መዓልቲ እምበር ኣብ ሆላንድ ከም ዘሎ ፈሊጠ ኣለኹ ማለት እዩ። ሕጂ፣ እድሪስ ዓሊ ምሳይ ከሎ ኣብ ኣቑርደት ንዓይ ዝጸልኣኒ ነቶም ምሳይ ዝነበሩ እውን ኣስራት ክፍለ ምሳይ ዝነበረ እውን ሓደ ካብቲ ቀንዲ ሽግሩ ነይሩ። ዋና ጉዳይ ኣብ ብርጌድ 72 ምስ ተመደብኩ ሳልሰይቲ በጠለ ንሱ ቀዳመይቲ ሓይሊ እዩ ነይሩ። ኣነ ኣብ ሳልሰይቲ ማለት እዩ። ግን እንታይ ወሲኖም ጸኒሖም መስለካ? ዝገርም ነገር እዩ። ንኣስራት ክፍለ ሕራይ በሃላይ ስለ ዘይኮነ፣ ተማእዛዛይ ስለ ዘይነበረ፣ ብዙሕ ዝፈልጦ ምስጢራት ስለ ዘለዎ፣ ከንበርክኽዎን ክድህልዎን ኢሎም፣ ቅድሚ ኢትዮጵያ ነቲ ከተማታት ነጻ ምውጻኣ፣ ምሓዛ፣ ካብ ኢድና ምውሳዳ፣ ናብ ኢትዮጵያ ኢዱ ክህብ ሓሲቡ ነይሩ ዝብል ክሲ መስሪቶም፣ እዚ መሪሕነት በጠለኒ ማለት እዩ፣ እቲ እዳራ ናይ በጠለኒ፣ መስሪቶም ንኣስራት ክፍለ፣ ኮታስ ከጃጅውዎን ካብኡ ንላዕሊ እውን ክቐትልዎን ምደለ ምኽኣል ማለት እዩ። መዲቦም ከለዉ ብኣጋጣሚ፣ ኣነ ናብ ብርጌድ 72 ተመዲበ። ኣነ ናብታ ንሱ ዘለዋ በጠለኒ ተመዲበ። ንኣስራት ክፍለ መሰኻክር ኣምጺኦም፣ እሞ ከኣኒ እቶም መሰኻክር ከኣኒ ካብቶም ብሓይሊ ተገዲፎም ዝመጹ ጓሶትኒ ሓረስቶት ክፍሊ ናይ ሕብረተሰብና መሰኻክር ገሮም ነቲ ኬዝ ሶሊዲፋይ ክገብርዎ ፈቲኖም ማለት እዩ። ከምዚ ጭቡጥ ክገብርዎ ፈቲኖም ማለት እዩ፣ ክቕይርዎ ፈቲኖም። ኣብ ከምዚ ኩነታት ሕጂ ኣይርስዓንን ስዉእ እድሪስ ኣሰናይ ምክትል መራሒ በጠለኒ ዝነበረ ማለት እዩ። ንዓንደ ወዲ ባሻ ኢሉኒ እቲ መስተመደብና ማለት እዩ። እዚ ኣስራት ክፍለሲ ምሳኻ ነይሩ እዩ ቀደም ኣብ ጋንታኻ ስለ ዝነበረሲ፣ ንሳቶም ኦረዲ ኣስበ ክወፅእ፣ መገራይ ክወፅእ፣ ዋርድያ ክወፅእ፣ ኣብ ፀሓይ ከፍሑኽ ዝብል ውሳኔ ናይ 40 መዓልቲ ድዩ ናይ ገለ ወሲኖም ኣለዉ ማለት እዩ። ከምዚ ስለ ዘሎሲ፣ እንታይ መስለካ፣ እንታይ ጸብጻብ ትህበና ኢሉኒ ማለት እዩ። ሕጂ፣ እታ ምምሕዳር በጠለኒ ብምልእታ እያ ነይራ። ሮም መራሕ በጠለኒ እዮም፣ ምክትሉ እቲ ናይ ጸጥታ ዝበሃል ከዓ እቲ ናይ ኣኽባር ሕጊ ማለት እንድዩ። ከለዉ፣ ወል፣ ሕጂ ኢለዮ፣ ብትግሬ ከም ዝኽእል ስለ ዝፈለጠኒ ሰናይ ናይ ሓሰት ኣኽባር ስለ ትሓዝየካ ኣለሃላ፣ ናይ ኣማን ኢለዮ። እንታይ እዩ? ናይ ሓቂ ዲኻ ትደሊ ዘለኻ ዋላ ናይ ሓሰት ኢለዮ። እዛ ዝለካ ገለ። ላላ ናይ ኣማን ትኢሉኒ። ኣማን ምገባእ ጋ ኢለዮ። እንተ ደኣ ሓቂ ደሊኻ ኢለዮ፣ መታን ምትርጓም ከየንውሓኩም ግዜ። ኣነ ወዲ ባሻይ ሓሳዊ ኣይኮንኩን ኢለዮ ብሓጺሩ። ሓቂ ተኾንካ ደሊኻ ብትግርኛ ክትበልዓ ዝደለኻ ዛግራሲ ኣባ ጉምባሕ፣ ኣባ ጉምባሕሲ ዛግራ ትብላ ትበሃል ምስላ ኢለዮ ብሓጺሩ። ሓደ። ካልኣይ ንስኻ ኢለዮ ኣብ ዘለናዮ ግዜ ከም ኣሰናይ መጠን ክትመክር፣ እንተ ኣብቲ ናይ የሚን ምንቅስቃስ ሃሊኻ፣ እንተ ኣብቲ ናይ የሳር ዝበሃል ሃሊኻ፣ ክትመክር ተኾንካ ብዛዕባ ፖለቲካዊ ምኽሪ፣ ምስ ብዕድመ፣ ብተመክሮ፣ ብትምህርቲ፣ ብኩሉ ዝምባሌታት ምሳኻ ዝሰማማዕ ትመክር ኢለዮ። እምበር፣ ከመይ ጌርካ ኸ ክኸውን ይኽእል ኢለዮ። ንስኻሲ ኣስራት ክፍለ ኢለዮ፣ ካብዞም፣ ብሪጌድና እንተ ደኣ 1500 ኮይና ቁጽራ ኢለዮ፣ ሃይ ስኩል ዝወድኡ ክንደይ ኮን ይህልዋ እዛ ብሪጌድ ኢልካ ሕሰብ ኢለዮ ብሓጺሩ። ኣስራት ክፍለ ክመክር ተኾይኑ ብትምህርቲ፣ ብኣተዓባብያ፣ ብተመክሮ፣ ብዕድመ ምስኡ ንዝበቕዑ ሰባት ኮይኑ እዩ ዝመክር ኢለዮ። እምበሪ መሰኻክር ዘቕረብኩሞም እቶም ተገፊፍና፣ ተገፊፍና ኣድገይ በቕለይ ክብሉ ዝውዕሉ እዮም። ኣስራት ክፍለ ከዓኒ ምሽ መምክን ኢለዮም፣ ምስ ከምኦም ዝመስሉ ሰባት ክመክር ተኾይኑ ኣይመስልን ኢለዮም። ስለዚ እዚ ጉዳይ እዚ፣ እንተ ደኣ ናይ ብሓቂ ኮንካ ደሊኻ ኢለዮ፣ በቲ ስነ መጎታዊ መገዱ ሓሶት ኢለዮ። ልዕሊ ኩሉ ከዓኒ ንስኻትኩም ከም ምምሕዳር በጠለኒ መጠን እቲ ዕቁባት መሓልያ ወይ ዳኽልያ ዝበሃል ናይ ወተሃደራዊ መቕጻዕቲ ናብ መዓልታዊ ጉዳያት ቀንጠመንጢ ናይ ኣንቺ መንቺ ምብኣስን ናይ ዲስፕሊን ጉድለትን ዘለዎ እንተደይ ኮይኑ፣ ናብ ጸላኢ ክድዓት ዝምልከት እንተ ደኣ ኮይኑሲ፣ ዓቢ ነገር ኮይኑ፣ ክድዓት ናብ ጸላኢ ማለት ኮይኑ፣ ካብ ብረትካ ምሻጥ ዝዓቢ ኢሉ። ስለዚ ፈጻሚ ሽማግለ ኣቦ ወንበር እዩ ክፈርዶ ዝግባእ ደኣ እምበር፣ ተስፋይ ተኽለ እውን ከም መራሒ ብርጌድ መጠን ብዛዕባ እዚ ጉዳይ እዚ ክድዓት ንጸላኢ ስለ ዝኾነ ስጉምቲ ክወስድ ኣብ ልዕሊ ኣስራት ክፍለ ኣይምልከትን። መን እዩ ስልጣን ሂብኩም? ካበናይ ሕጊ ተበጊስኩም ኢኹም ከ ነዚ ውሳኔ እዚ ሂብኩም? ብኣስቡዕኒ ዋርድያን ምስ በልክዎም፣ ሓቂ ሓይሽ እቲ ኣኽባር ሕጊ ዝነበረ ጸጥታ ሃገራዊ ጸዋዒት ዶ ሓጺር መገዲ ማለት እዩ፣ ኣይትኣምነሉን ኢኻ ኢሉኒ። ግፋ ኣይኣምነሉን እየ ኢለዮ። ንዕኡ ዘጠናኽር ከዓኒ፣ ምናልባሽ፣ ጓል ስላምሳ ትህሉ እያ። ኣስረስ ገረመድን ዝበሃል ወዲ ሓወባ እዩ፣ ንወዲ ስላምሳ ወዲ ሓዉ እዩ። ብሓቦሮም ኢና ንብሎ ነርና ሳጉ። በጋጣሚ ዝኾነ ጉዳይ እንድዩ፣ ካብ ትግራይ፣ ጠስሚ ጽዒኑ፣ ንዓዲ ዓረዛ ማይ ድማ መጺኡሲ፣ እተን ሃገራዊ መጸዋዕታ ተገፊፎም ድዩ ዋላ ብዓዲ ተኣኪቦም ዝኸዱ ዝነበሩ መንእሰያት ኣብተን እስካንያ ናይ ጀብሃ ተሰቒሎም ንወገኖም ክብሉ ድችኩኑ እንዳሉ እንዳዘመሩ ክኸዱ ከለዉ ከይተፈለጦ ኣብታ መኪና ተሰቒሉ ብናቱ ተበግሶ ማለት ዝገፈፎ የብሉን። ሰባ ወሪዱ እንዳዘለለ እንዳዘመረ። ሕጂ፣ ንዓይ እውን ዓቢ ሓጋዚ ነጥቢ ነይሩኒ ማለት እዩ። ሃገራዊ ጸዋዒት ዘይትኣምነሉ ምክንያት ኣብ ሃቦሎም ሕጂ እንታይ ኢሉ፣ ዑስማን መሓመድ ንዓይ ኩሉ፣ ኣባራቲዑ ንኢዱ ምስ ኣፋነወኒ፣ ዋላ ሓንቲ ዝፈልጦ የብሉን፣ ሓደ ንጹህ ሰብ እዩ። ሳልደት እዛ ሽምካ እኳ ጥዕምቲ፣ እዚ እዚኣ ዝነበረ ኣስላማይ ዘረባና ይሰምዕ፣ ዘረብኡ ይሰምዕ። ኣነ ኸኣ ኣእዱገይ ኣብ ማይ ድማ ጠስሚ ተጻዒነን እየ ገዲፈየን ኢሉኒ። ንቅድሚ 6 ወርሒ ዝኾነ ጉዳይ ማለት እዩ። እንታይ እዩ? ጸገሙ ዝፈትሓሉ ስኢኑ ኮፍ ዘብሎ ዘዛረበሉ ስለ ዝሰኣነ፣ ሕጂ ንዓይ ክርድኣኒ ኣይከኣለን። እዋ፣ ሃገራዊ ጸዋዒ ተገዲፉ ዝመጸ ሰራዊት ኣስረስ ገረመድህን ምስክር ኢለ ብሓጺሩ። በዓል ኣስረስ ኣምጺኻ እንተ ደኣ ንበዓል ባሃቦሎም እንተ ደኣ ንኣስራት ከምዚ ኢሉ መኺርና ኢሎም ክምስክሩ ኮይኖም፣ እዚ ባዕልኻትኩም ዝመስከርኩሞ እዩ እምበር፣ ዝሰራሕኩሞ እዩ እምበር፣ እቶም ተገፈፉ ዝበልዎ ኣይኮነን። ስለዚ ንሳቶም ቦሊልኩም እዮም ከም ዝብሉ ዘለዉ ኢለዮም ማለት እዩ። ኣብኡ በዲሀዮም፣ ሓቂ ሓይሽ፣ በቃ እንታይ ኢሎም፣ ዘሩ ብኢዱ፣ ብጣዕሚ ሓሪቑ ብዘይ ቀልዓሎም፣ ስለምንታይ ደፊርና ዝብል ኣተሓሳስባ ፐርሰናል ዝብል ስለ ዝወሰዱ፣ እድሪስ ሰናይ ግን ስዉእ ንጹህ ስለ ዝኾነ፣ ወላሂ ኣነ ማ እላ ወዲ ባሻይ ልብላ ሓላት ኣማን ኢሉ ብሓጺሩ። ከምዛ ወዲ ባሻይ ልብላ እታ ቅንዕቲ፣ ኣነ እውን ካብ ቀደመይ ኣይዓገብኩን ነይረ፣ ሕጂ ከዓኒ እንታይ ንግበር ዝብል ኣምጺኦም፣ ወል ንኣስራት ኣፖሎጂ ሕተትዎ፣ ሶሪ በልዎ ኢለዮም። ኣስራት ኣብ ዘለናዮ ግዜ ኩላህና ሓደ ተውህቦ ስለ ዘይብልና፣ ገለ ብወተሃደራዊ ንፉዕ ክኸውን፣ ገለ ብሕክምና፣ ገለ ብካድር፣ ገለ ብጸጥታ፣ በናህና ተውህቦ ስለ ዘለና፣ ኣብ ዘለናዮ ሰዓት ኣስራት ካድር ኮይኑ ክመርሕ ዝግብኦ ደኣ እምበር፣ ኣስራት ብኸምዚ ዓይነት ክውንጀል ዝግብኦ ስለ ዘይኮነ፣ ክጋደል ድሕር ደሊኹሞ፣ ንኣስራት ተጋጊና ኢና በልዎ ኢለዮም ብልቢ። ብድሕሪኡ ሽዑኡ ከመይ ገይሩ ከም ዝጋደል ኣነ ከዓኒ ናተይ ተራ ክጻወት ኢለዮ። ንኣስራት ብወግዒ ሶሪ ኢሎሞ፣ ሃረይ ምጥፋእ ድንቁርና መሃይም ናይታ በጦሎኒ ናይ ምጥፋእ ድንቁርና ገርናዮ ንግዚኡ ማለት እዩ። ነቲ ብሃበሎም ንወዲ ስላምታ ጓል ሓወቦኣ ወዲ ሓወቦኣ ከዓኒ፣ መሃይምነት ኣጥፊኡ ግጥሚ ክገጥምኒ፣ ክሳብ እውን ብሬን M16 ዝበሃል ነይሩ ሓና ደይርስዓኒ። እታ ብሬን ሓደ ግዜ ሲ ንበይኑ ሒዝዋ ነይሩ፣ እዚ ብሃበሎም ዝብለካ ጅግና ወዲ ቆሓይን። ተቐይሩ ማለት እዩ ብሓጺሩ። እቲ ኣመላመላ የገድስ እንድዩ። እተን ጠስምን ኣእዱግን ተረሲዐን። እወ፣ ነተን ኣእዱግ ስለ፣ እተን ኣእዱግ ሲ መዓስ ጠፊአን ኣእዱግ ከም ዝበልክዎ ሲ ቅድሚ 6 ወርሒ ኣበይ እሞ ኣነ ኸዓ ጭብጢ ነይሩኒ፣ ጽቡቅ ገይረ ኣረዲአዮ። ሓደ፣ ገንዘብ ሓላል ተኾይነን፣ ናይ ወዲ ሓላል ተኾይነን ዓደን ተመሊሰን ኣለዋ ኢለዮ። እንተደይኮነ ከዓ ተሰሪቐን ኣለዋ። 6 ወርሒ ዝኾነ ናይ ኣእዱግ ጉዳይ ሲ ናይ ጠስምን ሲ ክንፈትሖ ይንኽእል ኢና። ግን ስድራኻ ብህይወትካ ከም ዘለኻ ደብዳቤ ክንጽሕፈሎም ኢለዮ ብሓጺሩ። መጀመርያ። ናይ ኣቦይ እውን ንዕኡ መታን ብዝልበ መገዲ ናይ ብሓቂ 75 ብቕል ናህና ተጋደልቲ ሒዛ ንተኽለቤት መጽያ ውግኣት ኣብ ከበሳ። እቶም ተጋደልቲ ሕጂ ጽቡቅ ገሮም ስለ ዘይሓዝዋ መሊቋቶም ነቶም ተጋደልቲ ዓዲ ኣትያ። ረዲኻኒ? ምስ ኮረሻኣ በዚ ሓሊፋ ብቕድማ ሻብርሃ እናተባህለት ካብ ባርካ ታሕታይ ንዓዲ ከበሳ ደይባ። ተረዲኻኒ? ሕጂ ከምዚ ገለ ነጊረዮ። ንዓ እውን ተናድኳ ወይ ናይ ወዲ ሓላል ንብረት ኮይነን ዓደን ሰላም ኣትየን ኣለዋ ኢለዮ። ከምኡ እንተኾነ ከዓ ወይ ሰረቕቲ ወይ ዘረበ በሊዖም ኣለዉ ኢለዮ። ሕጂ ግን ተቐዳመይቲ ንገብራ ስድራኻ ብህይወትካ ከም ዘለኻ ትጋደል ከም ዘለኻ ክንሕብሮም ኢና ኢለዮ። ሕጂ ብድሕሪኡ ንሱ እምበኣረይ ንዓይ ከዓ ቆሓይና ኢሎም ጅምስሪ ዝበሃል ከቢድ ብረት ነይሩ፣ ናይ ማለሻ ብረት ሂቦምኒ። እዞም ኮርምያት ደቂ ኣስመራ ከዓኒ ካላሽን ቃጫ ዝመስል ሒዘን ምስ በለኒ፣ ደሓን ካላሽን ካብዞም ናትኩም እንታይ ኣየነይቲ ትሕሸካ ኢለዮ። ዘርማርያም ኣባይ ድብዎ ነይሩ መራሕ መስርዑ፣ ናይ ዘርማርያም ኣባይ ካላሽን ኣውህበኒ ኢሉኒ። ኣነ ከዓኒ ነታ ካላሽን ናይ ዘርማርያም ኣውሂበዮ ማለት እዩ። ብድሕሪኡ ኸላስ ላዕሊ ኮይኑ እቲ ወዲ ሞራሉ ላዕሊ፣ ወታደራዊ ክእለቱ ላዕሊ ኮይኑ፣ እንታይ ሸቢልና ማለት እዩ ብሓፂሩ። ስለዚ ኣስራት ክፍለ ክሳዕ ክንዚ ዝፈልጦ፣ ኣስራት ክፍለ ከዓኒ ብውዲት ዝመልኦ ናይ ለካሲ ዝቐሊል ኣይኮነን። ናይ ህይወት፣ ናይ ሞራል ዘይኮነስ ናይ ህይወት ሓደጋታት ኣብ ልዕሊኡ ኣንጠልጢሉ ነይሩ ማለት እዩ ብሓፂሩ። ኣነ እውን I am proud፣ ብዘይ ቀልዓለም እኾርዕ፣ ጠጠው ኢለ ስለ ዝተኸላኸልኩሉ። ካልኣይቲ ኣፍልጦኻ ብዛዕባ ኪዳነ ባህልቢ ዝበሃል እንታይ እዩ? ኦ፣ ኪዳነ ባህልቢ፣ ኪዳነ ባህልቢ እውን ኣብ ሓሸኒት ተሰዊኡ፣ ኣብ ውግሕረት። ኣበይ? ኣብ ሓሸኒት። ኣብ ሓሸኒት ዕለት 10፣ ወርሒ 12 ዕለት 13 ተሰዊኡ ማለት እዩ። ኪዳነ ባህልቢ ቁሸት እዩ ዓዱ፣ ኣብ ሓማሴን ቁሸት ለቡካ ፍሉጥ ኮይኑ ይርኸ ኮይኑ ስትሬት ዌስት ኦፍ ሰምበል ምዕራብ፣ ካብ ሰምበል ምዕራብ፣ ካብ ጻዕዳ ክርስትያን ክሳብ ደቡብ ዘሎ ማለት እዩ ዓዲ እዩ። ብዝኾነ ኪዳነ ባህልቢ፣ ንዓይ ዲኻ ትነግረኒ ዘለኻ? ቁሸት ኣይፈልጥን ኢልካ፣ ቁሸትን ኣስመራን እኮ ፍልልይ የብሉን። እወ፣ ሎሚ ብፍላይ እቲ ፍሉጥ ኮይኑ ብሓፂሩ ነቶም ዘይፈልጥዎ እንድየ፣ ሎሚ ንዓይ ኢኻ ትገብረለይ ዘለኻ፣ ቀጽል ደኣ ደሓን። ወዲ ኣስመራ፣ ኣነ ገርግሽ ኢኻ ትፈልጥ ኢለ። ኦኬ። ኦኬ። ኪዳነ ባህልቢ ተኣምራት እዩ እቲ ናይ ኪዳነ ባህልቢ። እንታይ እዩ እሱ ከዓኒ፣ ኪዳነ ባህልቢ እውን ኣብ ኣቆርደት ከሎ ምሳይ ኣብዚ ጋንታ እዩ ነይሩ። ንዕልል ኣጋጣሚ፣ ካብቶም ዝኣምኖም ዝቐርቦም ዝነበሩ ተጋደልቲ ነይሩ። ኣጋጣሚ ግን ሓደ ግዜ ኣስመላሽ ጎይትኦም ክርእየኒ ኢሉ ንዓይ መጺኡ። ድሓረይ ብዘረባ ዘረባ፣ ኣነ እኮ ቅድም ኣብ ጸዓዘጋ ከለኹም ሪኦኩም ነይረ፣ ረኸብኩም ነይረ ኢሉኒ ማለት እዩ። ሕጂ እቲ ዕላልና ምስ ኣዕሞቕናዮ፣ እንታይ ይብል ኪዳነ፣ ከመይ ደኣ ኔርካ ምስ በልክዎ፣ ናይ ፈዳኢን ተሓባባራይ ኮይኑ፣ ኤጀንት ናይ ፈዳኢን ኮይኑ ይሰርሕ ከም ዝነበረ፣ ሃብተ ክፍለ ማርያም፣ ወክድባ፣ ሃብተ ክፍለ ማርያም ዝበሃል ነይሩ፣ ወክድባ ንብሎ ነይሩ ስዉእ ሃብተ፣ ንሱ ከም ዝወደቦ፣ ዝበልዎ ይሰርሕ፣ ለኣኸ ከም ዘሳልጥ ከም ዝነበረ፣ ኣብ ሓደ ኣጋጣሚ ግን ዘምህረት ዮሃንስ ልኢኽዎ፣ መጽሔታት ዘርጊሑ ወዲኡ ምስ ኣበለ፣ ኣብቲ ስጻ ዝነበሮ ሓንቲ መጽሔት ህዝባዊ ዕላማ ትብል፣ እዚኣ ገስግስ ትብል መጽሔት ረኺቦም ማለት እዩ፣ እቶም ሮንዳ። ጠርጢሮሞ፣ ሒዞሞ፣ ንሱ ከኣ ዋላ ሓንቲ ኣብ ኢዱ ኣይነበሮን፣ ታሴራ እውን ናይ መንግስቲ ነይርዎ ማለት እዩ። ኣነ ናይ መንግስቲ ሰብ እየ፣ ኣነ ንጹህ ሰብ እየ፣ ኣነ ገባር እየ፣ ስለዚ ዋላ ሓንቲ የብለይን ኢልዎም። ብኮንፊደንስ ናይ ፍርሕን ናይ ራዕድን ምልክት ኣየርኣየን። ብድሕሪኡ ሽዑ ሒዞሞ ናብቲ ቪላጆ እንዳኣተዉ ከለዉ፣ ኣብ ትሕቲ ክፍቲ መኪና ገይሮም፣ ዘንጊዑ ርእይዎ ብሓጺሩ፣ እቲ ውሳኔ፣ ቆራጽ ውሳኔ ወሲዱ፣ እንታይ እዩ ገይሩ፣ ነቲ ክልተ ብረት ዝሓዙ ድሕሪት ክፍቲ ጅፕ ዓይነት እያ፣ ሓደ ምስቲ ኣውቲስታ፣ ሓደ ከኣ ምስ ብረቱ፣ ምስቲ ኣውቲስታ ነይሩ ኣብ ቅድሚት። ኣብ ከምዚ ኩነታት ሕጂ ኪዳነ እንታይ ገይሩ፣ ነቲ ቅድሚኡ ዝነበረ ወተሃደር ኣይኣሰርዎን ስለ ዝነበሩ፣ ኣይጠርጠርዎን፣ ምትሕብባር ስለ ዘርኣየ ምስኣቶም ማለት እዩ። ብቐጥታ ብእግሩ ገሩ ኣብ ፍረ ነብሱ ሃሪምዎ። እቲ ሰራዊት ሃሪሙ ነታ ብረት M14 ወሲዱ፣ ዘሊሉ ወሪዱ ንዑ ቀቲልዎ፣ ነቲ ካልኣይ ቀቲልዎ፣ ነታ መኪና ብተኹስን ብገለመለን ልባ ኣጥፊኡላ ሃዲማ ናብቲ ካምቦ ኣትያ ማለት እዩ። እታ M14 14 ጥይት ትሕዝ፣ 14። እተን ተወዲአን ነታ M14 ብረት ደርቢዋ፣ ሃዲሙ ከይዱ። ዝኾነ ኣብቲ ናይ ማይበላ ዘሎ ዓኾፉኒ ሻምብቆታትን ኣትዩ፣ ክዳውንቲ ብምሉእ ውፅዎ፣ ዋላ ሳንቱ፣ ዋላ ካናቴርኡ ኩሉ ደርቢዎ፣ ጉሒፍዎ፣ ኣሽኪዕዎም። ንሳቶም ንዕኡ ንቅድሚት እንዳኸዱ ከለዉ ክደልዩ፣ ንሱ ግን ብድሕሪት ኣብቲ ካምቦ ጦር ሰራዊት ኣትዩ። ከመይ ኢሉ ኣትዩ? ጥራይ ነብሱ፣ ሓርኢ፣ ሽንቲ፣ ዒባ፣ ጭቃ፣ ኩሉ ነብሱ ተሸፊጡ፣ ተለቢጡ፣ ናብቲ መዓስከር ናይ ኢትዮጵያ ኣትዩ፣ ናብቲ ካምቦ ማለት እዩ። ሕጂ ንሳቶም ንኪዳነ ባህሎም ክደልዮም ንውሽጢ ከዱ፣ ናብቲ እሱ ዝኸዶ፣ እሱ ከኣ ብድሕሪኦም ኣሽኪዕወን፣ ናብተን ኣንስቲ ጦር ሰራዊት፣ ተጥማኒ ዲኽን፣ እቲ ቃል ንቃል እየ ነግረኩም ዘለኹ ሓጺሩ፣ ትምርዓዋኒ ዲኽን እንዳበለ፣ ኣብቲ ካምቦ ኣንስቲ ጦር ሰራዊት ዘለዎ ቦታ ኣትዩ ማለት እዩ። ሕጂ ንኪዳነ ባህልቢ ከምዚ ዓይነት ጽሉል፣ ጥራይ ነብሱ ዝኸይድ ሰብ፣ ክትዛረቦ ክሰምዖ ዘይኮነስ ክትዛረቦ እውን ኣየጸግምን እዩ። ስለዚ ሂድ እብድ፣ እብድ፣ እብድ እንዳበሉ፣ ዕቡድ፣ ዕቡድ እንዳበሉ ኣቢሎሞ ማለት እዩ። ብድሕሪ እዚ ከምኡ ገይሩ ሳይኮሎጂካል ጌም ተጻዊትሎም፣ ንሳቶም ክደልይዎ እንዳኸዱ ከለዉ፣ ዳሕራይ እንታይ ገይሩ፣ እንዳፋጸየ፣ እንዳደረፈ፣ ጥራይ ነብስኻ ንጽርግያ፣ ጽርግያ፣ ሸናዕ እንዳበለ፣ ንውሽጢ ከተማ ገጹ ከይዱ። ሕጂ ንሓደ ጽሉል፣ ጥራይ ነብሱ ዝኸይድ ሰብ ከበሮ ዝገብር ኣይረኸበን። ብሕጽር ዝበለ ግን ክልተ ጦር ሰራዊት ቀቲሉ ገና ወተሃደራውን ፖለቲካውን ትምህርቲ ከይወሰደ ከሎ፣ ኣብ መጨረሽታ ኣብ ክዳን ዝኽደነሉ ቦታ ኣትዩ፣ ክዳኑ ተኸዲኑ፣ ኣብ ሳልስቲ ንጸዓት ዘጋ ከም ብጾቱ ነጊሩ፣ ንጸዓት ዘጋ መጺኡ። ካብ ጸዓት ዘጋ ግን ኣነ ንወተሃደራዊ ታዕሊም ክወስድ ክኸይድ ዝብል ዲማንድ ኣቕሪቡ ማለት እዩ። ተዓሊሙ ናብ ሳዋ መጺኡ። ብድሕሪ እዚ ምሳና ተመዲቡ። በዚ ኣጋጣሚ፣ ኣብቲ ኩሉ ሓደ ሓደ ዝገብሮ ዝነበርኩ ምንቅስቃሳት ምሳይ ይሳተፍ ነይሩ። ኣብታ ምስ መዓል በርሀ በራ ዝነበርዋ ናይ እዚ ቅድሚ ሕጂ ገሊጸዮ ዝነበርኩ እቲ ዓሊ ዝበሃል ፓይለት ወዲ የመን ክትሓዝ ከሎ እውን ምስቶም ዝሓዝዎ ነቲ ፓይለት እዩ ነይሩ ማለት እዩ ኪዳነ ባህልቢ። ብድሕሪ እዚ፣ ኲናት ናይ ሽርም ደነግልን ሓሽሓሽን ወዲእና ንሓሸኒት ከድና ማለት እዩ፣ ደቡብ ሱዳን፣ መሳበ። ኣብኡ እውን ኪዳነ ባህልቢ ዝፈልጦ ብፍላይ ኣደም ማንጆስ ዝበሃል ነይሩ፣ ኣብቲ፣ ካብቶም ናይ ዕቦሊን ተረፍ እዩ። ብጣዕሚ ትምክሕትን ጽድቅን፣ ጢቕ እንዳበለ ዝኸይድ ሰብኣይ ነይሩ። ኣብቲ ናይ ሓሸኒት ውግእ ከለና፣ ኣደም ማንጁስ እውን ኩሉ እቲ ሰራዊት ሓርነት ኤርትራ ዝነበረት ግዜ እቲ ይፈልጦ እዩ፣ ይፈልጥዎ እዮም። ተታሒዙ፣ ተወጊኡ፣ ተወጊኡ። ኣብቲ ውግእ ኣደም ማንጁስ እቲ ዝቐንዲ ዝድለ ዝነበረ ሰብ፣ ተወግኣሉ ግዜ፣ ኪዳነ ባህልቢ ከኣ ልክዕ ተወጊኡ ሽዑ ኣብ ከብዱ ተወጊኡ። ኣብ ከብዱ ምስ ተወግአ፣ ኣብ ላዕለዋይ ጽፍሒ ናይ ከብዱ ሸጠጥ ኣቢላቶ ጥይት። ሕክምና ክገብር፣ ደው በል፣ ጠጠው በል እንዳበልናዮ ከለና ኣብዩ። ሓዝዎ ኣደም ማንጁስ ንኸለ ዝለቕማጽ፣ ሓዝዎ እዚ ሌባ ንኸለ፣ እዚ ንዑ የድልየና እንዳበለ ከሎ፣ ሕማቕ ኣጋጣሚ ኮይኑ ኣይሰምዓናን። እቲ ናውቲ ከብዱ፣ እቲ ቐራድ ናይ ከብዱ እንዳገፍዐ፣ እንዳገፍዐ ከይዱ፣ እቲ ኩሉ ኣምዑቱ ከብዱ ኣብቲ እሾኽ ዘለዎ ቦታ ወዲቑ፣ ኣብኡ ነፊሱ፣ ዝኾነ ኮይኑ ብኣፉን በፍንጭኡን ፈርስን ደምኒ እንዳፈሰሰ ከሎ፣ ብከምዚ ዓይነት ደሓን እየ ስጋ ቀሺ፣ ደሓን እየ ኣጆኹም፣ እዚኣ ቀላል እያ እንዳበለና ከሎ፣ ዝቐበርናዮ ጅግና ኣምሳል ናይ ሰራዊት ሓርነት ኤርትራ ናይ ኩሉ ተጋዳላይኒ ምስክር ከኣ ናይ ትብዓት ናይ ህዝብና መግለጺ ዝኸውን። ምኽንያቱ ገባር ከሎ ምስ ብጾቱ ብረትን ቦምባን ሒዙ ከሎ ዘይኮነሲ፣ ተራ ገባር ከሎ ጥራይ ኢዱ ከሎ እውን፣ ከምዚ ዓይነት ፍጻሜ ክልተ ጦር ሰራዊት ከፊሉ ዝወጸ ጅግና ስለ ዝኾነ፣ ነቶም ኩሎም ታሪኾም ዘይተነግረሎም ጀጋኑ፣ ደቂ ህዝቢ ኤርትራ፣ ኣብ ኩሉ ኩርናዓት ኤርትራ ከምኡ ዓይነት ዝመሰሉ፣ ዝምስል እዩ። ወኪል ናታቶም እዩ ብሓጺሩ ዘይተነግረሎም ብዙሓት እዮም ዘለዉ። ስለዚ እዚ እየ ዝፈልጥ ናይ ኪዳነ ባህሊ ማለት እየ። Thank you። ክቡራን ሰማዕቲ፣ እዝኒ ዘለኩም ትሰምዑ እንተ ደኣ ሃሊኹም፣ እዚ ዝወሃብ ዘሎ ኣደናቒ ምስክርነት ናይ ጀጋኑ ሓርበኛታት ኤርትራውያን ንዓኻትኩም መምሃሪ፣ ሓቦ መግበሪ፣ ብሕልፊ ዝሓድሽ ትውልዲ ክሳብ ክንዲ ምንታይ ተጋደልቲ ንህይወቶም ሰዊኦም፣ ንህይወቶም ከይበቐቑ ሃገር ነጻ ከም ዘምጽኡ ጥራይ እዩ ዝእምት። ከምዚ ክብሎ ዝጸንሐ ንክልተ ጦር ሰራዊት ቀቲሉ ኣብ ማኪና ዘሊሉ ወጺኡ ጥራሕ ነብሱ ከም ጽሉል ኮይኑ እንደገና ተመሊሱ ንሜዳ ክኣቱ፣ ነዚ እንዳረኣኹም ከምዚ ዝኣመሰለ ታሪኽ እናተምሃርኩም እዚኦም ስቕ ኢሎም ሸፋቱ እዮም ኢልኩም ክትጽውዑናሲ ናይ ሕፍረት ሕፍረት እዩ። እዚ ታሪኽና እዩ፣ ታሪኽ ናይ ጀጋኑ ኤርትራውያን እዩ። ብዘየገድስ ካብ መን ሸነኽ ይኹን፣ ኣብ ሻዕብያ ዝነበሩ ጀጋኑ ተዓጻጻፊ ክንድኡ ዝኸውን ሰሪሖም ክኾኑ ይኽእሉ እዮም። መጺኦም ስለ ዘይዛረቡና ደኣ እምበር። እምበኣር ክቡራት ኣሕዋት፣ እዚ ዝግበር ዘሎ፣ ዝዝረብ ዘሎ እንተ ደኣ ሰሚዕኩሞ፣ ካብዚ ንውከ እንታይ ንግበር ኢልኩም ክትሓስቡ ናታትኩም ግደ እዩ። 88.1 ድምፂ ኤርትራ ምስ ሓርበኛ ተስፋልደት ኣብርሃም 1 ሰዓትን 3 ደቂቕን ከድና ኣለና። ሕጂ ኸዓ ሕቶን ርእይቶን ክፉት እዩ። መተሓሳሰቢ ግን ዕለት 22፣ 23፣ 24 ጁን ናይ ELF ሪዩኒየን ኣብ በይ ኤርያ ስለ ዘሎ፣ ብምግቢ ከይትሓስቡ፣ ብመስተ ከይትሓስቡ፣ መእተዊ ከይትሓስቡ፣ ጥራሕ ብህይወትኩም ምጹ እሞ ክፉት ማዕጾ ጽበየኩም ኣሎ። ኣብኡ የራኽበና። ሕቶን ርእይቶን ክፉት እዩ። 902-494-2487። ሓረጎነ ናዝ ከመይ ውዕልኩም? ኣማን፣ ኣማን። Go ahead፣ ሓረጎይኒ። ሰማዕካ ዘላ? እወ። ሃሎ። ኦኬ፣ መጀመርያ ንተስፋልደት ኣብርሃም ሰላም፣ ምስማዕ ይሰማዓካ እየ፣ ግን ኣብቲ ናተይ ግዜ እየ ዝሰማዓካ ማለት እዩ። ሓደ ሓደ፣ ሽግር የብለይን። ቁሪ ኮይኑ ኸዓ፣ ቁሪ ስለ ዝኾነስ ያው ቶሮንቶ ሽግር እዩ ነይሩ፣ ቁሪ ነይሩ ለዘበን ሕማቕ ቁሪ። ዝኾነ ኮይኑ፣ ብዙሕ ተማሂርና፣ thank you very much። ዝሓለፈ፣ ዝኾነ ሕብረተሰብ ዝሓለፈ ታሪኩ ክፈልጥ ኣለዎ። ንመበገሲ ክኾኖ ዝገበሮ ጌጋ ተልዩ፣ ዝገበሮ ጽቡቕ ተልዩ ከዓ ክመሃረሉ። ንዑ መጽሓፍ ዝጸሓፍ፣ ንዑ ዶኩመንተሪ ዝዘጋጆ። ስለዚ ኣነ ክሰምዖ ከለኹ እቲ ናትካ ፍልይ ዝበለ ካብቶም ካልኦት ኣሕዋትና ዝገብሮ ሓደ ሓደ ነገር ኣሎ። ንሱ ከዓኒ፣ ክትዛረብ ከለኻ ከም ዘለዎ ተቕርቦ ማለት እዩ። ወገናውነት ኣይረኣኹልካን። ወገናውነት ክብል ከለኹ ነቲ ኩነታት ወገናውነት ኤርትራውያን ኩልና ምናልባት ኣነ ከማን፣ ነቲ ናህና ንብሎ ወይ ነቲ ንስዕቦ ኢና ንብሎ ወይ ነቲ ንኣምኖ ኢና ንብሎ እንዲና ሃይላይት ንገብር፣ ወገናውነት ነርኢ፣ ነቲ ካልእ፣ ኢንሲግኒፊካንት ወይ ከም ዘይለዓል፣ ወይ ከዓ ጠቃሚ ከም ዘይኮነ ጌርና ንሓስብ ማለት እዩ። እዚ ኣብ ኩሉና ዝረአ ዘሎ ኩነታት እዩ። እቲ ኩነታት ግን ክመሓየሽ እዩ ዝግብኦ እየ ዝብል ኣነ። እንድሕር ብዛዕባ ተጋድሎ ሓርነት ኤርትራ ወይ ብዛዕባ እታ ገድሊ ሓደ ሰብ ኣብታ ተጋደለላ ቦታ ግዜ ክዛረብ ኮይኑሲ ነታ ግዜ ነታ ቦታ ኣብታ ቦታ እቲኣ ኣብታ ግዜ እቲኣ ዝነበረት ከም ዘላታ ከቕርባ እዩ ዝግብኦ ኢለ እየ ዝኣምን ኣነ። መብዛሕትኦም እሰምዕ፣ ሓደ ሓደ ሪዘርቬሽን ኣለኒ። ገሊኦም ከጸባብቕዎ ይፍትኑ፣ ገሊኦም፣ በቲ ሓደ ሸነኽ ኮይኑ ከነዓዕቕዎ ወይ እውን ክጸርፍዎ ይፍትኑ። እዚ ከዓ ንኩልና ጠቃሚ ኣይኮነን። ስለዚ ከምኣ ስለ ዝገበርካ እታ ኩነታት ካብታ ናትካ፣ ካብታ ናትካ ኣተሓሳስባን ካብታ ናትካ ድልየትን ኣውፂኻ ከምታ ዝነበረታ ጌርካ ብምቕራብካ፣ I really thank you። እቲ መብዛሕትኡ ዝሰምዕ ገሊኡ መንእሰይ እዩ፣ ብድሕሪኹም ዝተወልደ እዩ። ገሌና ከዓ ሽዑ ንኣሽቱ ነርና። እንታይ ኢኹም ትገብሩ ነርኩም? ብጀካ ጀብጀብ ተቆኒንኩም ማለት እቲ ከባቢ ዝባንዑና ነይራ። ኣነ ስዒድ ሳልሕ ከሎ ካብ መንደፈራ ክልተ ወርሒ እየ ተማሂረ። ንመጽእ ነርና መዓልቲ መዓልቲ ናብቲ ንስኻትኩም ኤርያ ዘለኹሞ ማለት እዩ። ንፈልጦ ፖለቲካ ኣይነበረን። ተጋደልቲ ኢኹም ጥራሕ ከምኦም ክንከውን ኢና ንደሊ። ደሓር እዩ እቲ ነገር እንታይ ዝኸውን ነበረ መስለኒ። ስለዚ I really thank you ማለት ከምኡ ክኸውን ዝግብኦ እቲ ግዴታኻ ኢኻ ትገብር ዘለኻ። ግና ኩልና ገግዴታና ክንገብር ዲና እዩ እቲ ሕቶ ሕጂ ዘሎ። ስለዚ ሓደ ንሲ ካልእ እንታይ መሓተትኩኻ? ኣብ ብዙሕ በቲ ዕድሜኻ፣ በቲ ዝነበርካዮ ግዜ ዕድሜኻ ንእሽተይ እዩ፣ ዓብዪ ዲኻ እኳ ብዙሕ ዝፈልጦ ነገር የብለይን እዩ፣ ግን ኣብ ብዙሕ ቦታ ተዋሳእኻ ትመስል ማለት እዩ። ብዙሕ ኤርያ፣ ኣብ ብዙሕ ከባቢ ናይ ኤርትራ። ሕጂ ኣነ ሲ ኩሉ ግዜ I wonder፣ ኩሉ ግዜ ይሓስብ፣ ኩሉ ግዜ ይሓትት፣ ግን ክሳብ ሕጂ ዘዕግበኒ መልሲ ዳርጋ ይረኸብኩ ክብል እኽእል። ምናልባትም ኣነ ሪጅድ ስለ ዝኾንኩ ክኸውን፣ ምናልባትም ኣነ ንሕና ተጎዲእና ኢና ዝብል ኣተሓሳስባ ክህልወኒ ይኽእል ኸውን። ከባቢ ጎልቆሓይ ከም ምዃነይ መጠን፣ ፓርቲኩላር ጓል ኣሰፋ ኣትላንታ። ስለዚ እንታይ ይመስለካ ንስኻ ከም ሰብ፣ ከም ተጋዳላይ በቲ ግዜ እቲ ቦቲ ቦታ፣ ኣብቲ ቦታ እቲ ሲ፣ do you think ቆሓይ ናጽነት ጸኒዖም ተጋዲሎም? Do you think ዝተገብረ ግፍዒ ተጋድሎ ሓርነት ሓላፍነት ክንወስድ ኣይንኽእልን ኢና ዝብሉ ኸ ኣለዉ። For strange reason። ሓደ ገድሊ ተጠሚርካዮ፣ ጽቡቕ እዩ፣ ጥዑይ እዩ ኢልካ ኢኻ ትጽመሮ ዘለኻ። ብቕድሚኡ ዝተገብረ ነገር ንዓይ ኣይምልከተንን እዩ ክብል ከሎ ሓደ ሰብ ሲ ከመይ ይመስለካ ንስኻ ፓርቲኩላርሊ? Thank you። ኦኬ፣ thank you ሓረገ ወይኒ። ኣብርሃም፣ ተስፋ ልደት ኣባኻ እያ ተመልሲ። ሕራይ፣ ግርም። ብጣዕሚ ጽቡቅ ኣገዳሲ እንታይ እዩ። ቅድሚያ ግን እንታይ ክገብር መስለካ መታን፣ ክውዳእና እንድሕር ከይንምለስ፣ ኣብቲ ናይ ፖርቶ ተኣሲረ ከለኹ ሲ ጴጥሮስ ተኽሉ ብሂወት ስለ ዘሎ ተራኺብና ብኣካል ከመስግኖ ዘይከኣልኩ፣ ተኣሲረ ከለኹ እቲ ብጻይ ታረቀ ምስ ተጸለለ ከኣሎ ትብል ግጥሚ ገጢሙ ኣብታ መጽሓፍ ኖት ናተይ ምገጽለይ ነይሩ። ከኣሎ ትብል መባላትዕ ማለት እዩ። ክሳዕ ሕጂ ጽቡቅ ግጥምታት እዩ ዝገጥም፣ ወላ ኣብ ካናዳ ኮይኑ። እወ፣ ካልኣይ እውን እንታይ ኢሉ እታ ኖት ቡክ እውን ጽሒፉለይ፣ "To treat your comrades like enemy is to stand over the stand of the enemy" ትብል ጥቕሲ እውን ናይ ማኦ እያ። "To treat your comrades like enemy is to stand over the stand of the enemy." እዚኣ እውን ስለ ዝበለ በጋጣሚ ኮይኑ ብኣካል ተራኺብና ከነዕልል ስለ ዘይከኣልና ዋላ ኣብ ቴሌፎን እውን እዚኣ እውን ንጴጥሮስ ተኽሉ ኣይረሳዕኩኻን ክብሎ ፈቱ ማለት እዩ ሓፂሩ። ተድሊካ ድሓን ቴሌፎኑ ኣነ ክበካ ክእል እየ። ኦኬ፣ ካልእ ናይዚ ጓል እስላም ሳድ በለቶ፣ well፣ ክስታይ እዩ። ኣነ ብዓቕመይ፣ ብጀካ ኣብ ደንካልያ ኣብ ኩሉ ቦታ ናይ ኤርትራ፣ ይውሓድ ይብዛሕ ግዜ ነይረ። ብዓቕመይ እውን ብፍላይ እቲ ኣብ ልዕሊ ህዝቢ ዝግበር ጌጋታትኒ ኣብ ልዕሊ ሰብ በቲ ሰውራ ዝግበር ግፍዕታት ይኹን ኣብ ኣንጻር እቲ ሰውራ እውን ዝግበር ግፍዕታት ክልቲኡ ክመዝኖ፣ ይፍትን ነይረ ማለት እዩ። ሕጂ ናይ ቆሓይን ጉዳይ ሲ ጸረ ናጽነት ድዮም? ኖ፣ ኣይኮኑን። ናተይ ዕግበት እዚ፣ ኣይኮኑን። እሳቶም ነታ መሬቶም፣ ነታ ከባቢኦም፣ ክብሪ ናይ ቦታኦም ናይ ዓዶም እንደልዩ ነይሮም። ዳሕራይ ከኣ እኮ ኣነ ክሪኦ ከለኹ ጠንቅን ሳዕቤን ኣዋላ ይሃሉ ኣብ ዝኾነ ጉዕዞ እምበሪ እንተስ ጸላኢ፣ ኣጆኹም ኢልዎም፣ እንተስ ናይ ሃይማኖት ስምዒት ሃልይዎም ንሳቶም ኣብቲ ዓድና እውን እኮ ብለካሲ ባንዳ ሒዞም ነይሮም እቶም ዓዲ። ባንዳ ከዓኒ እቲ እንታይ እዩ እቲ ዕላማ ኣብ ቦትኡ እንዳሃለዎ ከሎ ሓደ ሓደ ክልተ ኣብቲ ግዜ እቲ ዝነበሩ ተጋደልቲ ከዓኒ ሰኣን ዓቕሞም እዮም። ሰኣን ኣመራርሓ እዩ። ሰኣን ኣካውንታብሊቲ እዩ። ብበትሪ ንግቦ ኣብ ዓዲ እንዳቦኻ መሬት እንዳቦኻ መፂኦም እኮ ብበትሪ ዝተሃሉኻ ግዜ ነይሩ እዩ። ሕጂ እንታይ ክብል ብሓፂሩ ሲ እቲ ኣብ ልዕሊ ተጋደልቲ ዝተፈፀመ ናይ ቆሓይን ህዝቢ በቶም ሓወቦታት ማለት እዩ፣ ብፍላይ ብዓዲ ሓንሰ ማለት እዩ። ብሓፂሩ ዓዲ ሓንሰ እንተ ተጋጊ መስለኒ ከም ናተይ መሞሪ ብሓሪ መሞሪ ኣብ ዓዲ ሓንሰ እቲ ኣብ ዓዲ ሓንሰ ዝተፈፀመ ብወገን ጀብሃ ብሳልሰይቲ ክፍሊ ይቕረ ዘይበሃሎ ወንጀል እዩ። ፒሪየድ። ናብኡ ዘብፅሐ ጠንቂ ኣሎ ዶ የለን እንተ ደኣ ተባሂሉ የስ ኣሎ ነይሩ እዩ፣ ጠንቂ ነይሩ እዩ። ግን ሓደ ሰውራ ንህዝብን ሃገርን ሓራ ከውፅእ ዝተበገሰ ናይ ፀላኢኡ መደባትኒ ትልምታትኒ ናይ ፈተውቱ እንታይ ሽሙ እንድሕር ዘይፈልጥ ኮይኑ ኣብዚ ዓቢ ፀገም ኣሎ። ሕጂ እቲ ኣተኣላልያ ግርጭት ጠንቂ ናይቲ ኩሉ ዝመፀ እቶም ሓወቦታትክን እቲ ዓዲ ቆሓይኒ እቲ ከባቢን እዩ ነይሩ ብሓፂሩ። ምክንያቱ ተጋደልቲ ኣምታ ኣነ ዝፈልጦ ተተጋግየ ድሓን ክእረም ክእል እየ። ተጋደልቲ መፂኦም ሃዲኖሞም ሩባ መረብ መሊኡ ፀኒሕዎም መላስ ኣውልያ ዘይብሎም እቶም ተጋደልቲ ካብ ባንዳ ድሕዙና ካብ ወታደራት ኢትዮጵያ ድሕዙና መረብ ውሰደና ኢሎም እቶም ተጋደልቲ ዳርጋ ከምቲ ኣነ ዝፈልጦ ታሪክ ኩሎም ውሕጅ ወሲድዎም ሓደ ወፂ መስለኒ። ሕጂ ብድሕሪ እዚ ዓዲ መፂኻ ብፋሽስትነት ምግባር ጌጋ እዩ ተገይሩ። ሕፅር ዝበለ እንታይ ደኣ ክኸውን ነይርዎ እቲ ኣተኣላልያ ሲ ለባም ኣላይ ስለ ድዮ ሓይል ንምሳሌ ተስፋይ ተክለዝጊ ብሂወት ኣሎ። ሕጂ ናይ ጥዕና ኩነታት ኣብ ሕማቅ ኩነታት ኣሎ። ነቲ ኩሉ ለጎ ሓንሰባ ከይተረፈ ደንበላስን ቆሓይንን ሚና ምድሪ ወዲ ሰበራን ወዲቡ ሳንጣ ምስ ገበሮ ኣብቲ ከባቢና ሰሚዕክኒ ትኾኒ እምባየ ዝበሃል ኣብ ሊባን ተጋዳላይ ቀቲሉሉ። ንተጋዳላይ ቀቲሉ ግን ነቶም ተጋደልቲ ትእዛዝ ሂቡ ከይትንክፍዎም ደይሞ ወድኹም ወዲ መን ቀቲልኩም ደይሞ ሓውኹም ሓዊ መን ቀቲልኩም ኢልዎም። ስለዚ ትእዛዝ ሂቡ እንታይ ሽም ገርዎም ማለት እዩ። እቲ ዓዲ ሕጂ ብፃዩ ቀቢሩ ከዓኒ መሊሱ ብረት እምበኣር ንዓካ ቅተሉኒ ኢሉ መፂዎም ማለት እዩ። ኣብዚ ግዜ እዚ ሕጂ እቲ ህዝቢ ብሓፂሩ ተስፋይ ከም መልኣክ ገይሩ ርእይዎ ማለት እዩ። ኣብ ናይ ቆሓይን ጉዳይ እውን ብዓቕመይ ክሳዕ ዝፈልጦ ፈቲኑ ነይሩ። ቆሓይን ክሳብ እውን ኣብ ሓደ ግዜ ባይቶ ተኣኪቦም ከለዉ ቆሓይን ኣበይ ዓዲ ምዃኑ ይፈልጦ እምበሪ ነፀላ ተገፊፉ ነቶም ብፆቱ ድፋዓት ሒዙ ኣብቲ ዓዲ ኣትዩ ኣነ ቅተሉኒ ንዑ ኢልዎም ማለት እዩ። ቅተሉኒ ኢሉ ተስፋይ ተክለዝጊ ኣይቀተልዎን። ሕጂ እንታይ ክገብር ነይረ? ንሕና ሲ ሕጊ ኣለና እንድዩ፣ ባህሊ ኣለና፣ ልምዲ ኣለና እንድዩ። ኣብዚ ተመክሮ እዚ ሕጂ ለባም መራሒ ነይሩ ተትኸውን እንታይ ኢልዎ ወዲ ሰላምታ ዝበሃል ኣብቲ ግዜ እቲ ሕጂ ንተስፋይ ተክለዝጊ 42 ሰብኣይ ስለ ዝቐተሉልና 42 ሰባት ዝቐተሉ ኣኸቡና እሞኒ ሽዑ ክንተዓረቕ ኢልዎም ማለት እዩ። ኦኬ? ሕጊ እንዳባ ከዓኒ ወይ ብጋር ወይ ብጓል እዩ ዝብል። ኣብ ከምዚ ኩነታት ሕጂ ምስቲ ኩሉ ብፍላይ ጀብሃ ትገብሮ ዝነበረ ፅቡቅ ነገራት መዓት ባንክታት ናይ ኢትዮጵያ ኣውፅያሲ ነቲ ህዝቢ እምበኣረይ ጌጋ ገርና ኢና፣ እቲ መደብ ከዓ ናይ ፀላኢ መደብ እዩ። ስለዚ ሓንሳብን ንሓዋሩን ሓቢርና ክንጓዓዝ ንሓባር እንታይ ሽሙ ንሓደ ሰብ 42,000፣ 1,000 ቅርሺ ክንበኩም ኢሎም እንተኾን ነይሮም እቲ ነገር ቀደም ምደቀሰን ምተወደአን ነይሩ ብሓፂሩ። ስለዚ ሕጂ ናይ ኣተኣላልያ ፀገም ስለ ዝነበሮ እዩ ደኣ እምበሪ ህዝቢ ቆሓይን ሲ ወንጀለኛ ህዝቢ ኣይኮነን ከም ህዝቢ መጠን ማለት እዩ ብሓፂሩ። ድሓር ከዓኒ ሓደ ሰብ ነፍሲ ሓውኻ ቀቲሉ ኢልካ ዋሕነ ምፍላይ እኮ መሰል እዩ ዘይቀር ዓለም። ዕኑ ዘይፈዲ ወዲ ኣድጊ እንተ ደኣ ናይ ሕጊ ስኢንካ እኮ እንተ ስኢንካ ሰብኣይ ተኾንካ ሓቦኛ ተኾንካ ሕነ ክትፈዲ ኣለካ። ከምዚ ናይ ሎሚ ግዜ ሓብትኻ ተዓሚፃትን ኣቦኻ ተኣሲሩትን ኣይኮነን። ስለዚ ሲ ኣነ ብከምዚ እየ ዝሪኦ። ወዲ ሓንኪ ሓረጉ ወይ ሓረጉ። ኦኬ፣ ታንክ ዩ። እዎ፣ ማለት ስዒድ ሳልሕን ፈቲኑ እንድዩ ከም ዝረኣኻዮ ብኸምኡ፣ ግን ናይ ጀብሃ ዲስኦርጋናይዝ እዩ ነይሩ በቲ ግዜ። ከምዚ ዝረኣኻዮ ንሱ ካልእ ገብር፣ ካብ መታሕት መጺኦም ከኣ ንቋሓይን ከኣ ተኹሲ ከፍቱ፣ ያው እቲ ናይ ጀብሃ ነገር ንዓኻ ስለ ዝምልከት ንስኻን ካባይ ንላዕሊ ስለ ትፈልጦስ ብዙሕ ክስታይ ኣይኮነን። ግን ቀጺሉ እንድዩ እቲ ሽግር። ሕጂ እቲ ገድሊ ንኤርትራ ናጽነትን ፎካል ፖይንት ናይ ቆሓይንን ኣነ ሕጂ ምርዳእ ዝኣብየኒ ዘሎ ኣብ ቆሓይንሲ ኢትዮጵያ ኢንፍራስትራክቸር ኣይነበራን፣ ፖሊስ ኣይነበሩን፣ ጦር ሰራዊት ኣይነበሩን። እንታይ ክትገብሩ ኢኹም ትኸዱ እኮ እዩ እቲ ሽግር። እዋ እንድሕር ቀቲልኩምሎም ኮንኩም፣ ወዲ 70 ዓመት ክሳዶም ጭቃ ዓድን ሓዊ ንጎይታይ ማለት እዮም ኣበበ ሸበረ ክሳዶም ቆሪፅኩም ወሲድኩም ኮንኩም እሞ እዚኣ ትፈልጡ ተኾንኩም እሞ ከዓ ኣምሓራይ ደ የለ እንድሕር ኮይኑ እንድሕር ኢትዮጵያ ደ የላ ኮይናስ ዋይ ወዝ ኢትዮጵያ ማን እቲ ኢትዮጵያ የላን ንኢትዮጵያ ኩም ትጋደሉ ጎይታይ ከዓ ኢሉኩም ሕራይ እሞ ኣስመራ ነውፃ ኣውፅኡ ነፃ ንስኻትኩም ናይ ነፃ እንድሕር ኮንኩም ግብሬ ንኸፍል ከም ሓረስታይ ግብረይ ከዓ ንዓኹም እኸፍለኩም። ዋይ ወዝ ነሰሰሪ ዝኩሉ ተጋዳላይን ዝኩሉ ወዲ ቆሓይንን ኣብ ቆሓይን ዝኩሉ ሽግር ክፍጠር? I don't know. Right. Thank you, Harag Wayne. Thank you. Thank you, Abraham, for your explanation. 88.1 FM ድምፂ ኤርትራ ሃሊፋክስ ካናዳ ቃለ መጠይቕ ምስ ሓርበኛ ኣብርሃም ተስፋልደት ኣብርሃም። ቁሩብ ደቃይቕ ኣለዋና ናይ ሕቶን ርእይቶን ኮል 902-494-2487። ኣይ፣ ኣብ ላይን ዘለኻ መን ክብል? ኣነ ሓይለ ኣብየ። ካፖ። ከመይ ደሓን ዶ? ኣማን ኣማን። ሰላም ዶ? Go ahead. ኦኬ፣ ሰላም ተስፋልደት ኩልኩም ሰማዕትን። መርሓባ ካቦ፣ መርሓባ። ኣይ፣ ኦኬ፣ ሶ ተስፋልደት፣ ገለ ዝዘከርካዮም ሰባት፣ ሓደ ተወልደ ሓይለኣብ፣ ኣብ ገለ ቁሩብ ዓመታት ኣቢሉ ኣብ ፊላደልፊያ ዝዓረፈ። ያ። ካልኣይ ኣቦይ ኣብርሃ ገብራት። ኣቦይ ኣብርሃ ገብራት፣ ኣብ ኤርትራ ሲ ዳርጋ ንዖም ዝወዳደር ናይ ሞርስ ኮድ ፍልጠት ዘለዎ ኣሎ ክብል ቁሩብ ኣጸግመኒ እዩ። ኣቦይ ኣብርሃ ገብራት፣ I think ተዘይተጋግየ ካብ ግዜ ጥልያናት ጀሚሮም እዮም ነቲ ስራሕ ዝፈልጥዎ። ኣብ ኢትዮጵያ እውን እዞም ኩሎም ኦፕሬተራት ዝነበሩ፣ ብፍላይ እቶም ኣብ ኤርትራ ዝነበሩ ናይ ኮማንዶስ፣ ናይ ፖሊስ፣ ናይ whatever፣ ዋላ ናይቲ ጦር ሰራዊት እንተኾነ፣ ኣቦይ ኣብርሃ ገብራት እዩ ኣሰልጢንዎም። ደሓር ከም ትፈልጦ ንሜዳ ምስ ወፀ እውን ኣብ ሜዳ እውን እቶም ናይ ሞርስ ኮድ ዝሰልጠኑ ኩሎም ብኡ ዝሰልጠኑ እዮም። መብዛሕትኦም እቶም ኣብ ኢትዮጵያ ናይ ኮማንዶስ ዶ ናይ ፖሊስ ዝነበሩ ኦፐሬተራት እውን ምስ ወፁ፣ ናብ ኣቦይ ኣብርሃ ገብራት እዮም ኣትዮም። ሶ ኣቦይ ኣብርሃ፣ ሓደ ዓብዪ ተራ ዝተፃወቱ ብፍላይ ኣብቲ ናይ ሬድዮ፣ ብፍላይ ኣብቲ ናይ ሞርስ ኮድ እዮም። ተዘይተጋግየ ኣብ ሱዳን እዮም መስለና ዓሪፎም። ሶ ምዝካርካ ብጣዕሚ ጽቡቕ፣ ብፍላይ ናይ ኣቦይ ኣብርሃ ገብራትን ናይ ተወልደን፣ ከምኡውን ናይ ኣስራት ክፍለን እውን ዘኪርካዮ፣ which is good። ሕጂ እታ ሕቶ ክሓተካ ደልየ ዘለኹ፣ ከምዚ ክትገልጾ ዝጸናሕካ ናይ በዓል ኣስራት ክፍለ፣ ከምኡውን ንስኻ እውን ንባዕልኻ፣ ከምኡውን ካልኦት፣ you know፣ ምዑታት ተጋደልቲ፣ ብዘይ ዝገበርዎ ገበን ተኸሲሶም ይእሰሩ ነይሮም። ሕጂ እዚ እንታይ፣ I hope ምሳይ ትሰማማዕ ትኸውን። እዚ እንታይ እዩ እቲ ኣብቲ ናይ ምምራሕ ግዕዝይነት ዝነበረ ኮይኑ ይረኣየኒ ንዓይ። ምኽንያቱ ዝኾነ መራሕ በጠሎኒ፣ መራሕ ሓይሊ ዋላ ክሳብ እቲ ላዕለዋይ ክሳብ እቶም ኣርካን እውን ኢደወነናዊ ስጉምቲ ወስዱ ከም ዝነበሩ እዩ ዝርድኣኒ። I hope ንስኻ እዚኣ እውን ትሰማማዕ ትኸውን። ሕጂ ነዚ ዓይነት ኣካይዳ እዚ እናተጓዕዙ እንከለዉ እዚ ብዙሓት ተጋደልቲ ከምዚ ከማኻ ትቃወምዎም ነርኩም፣ ትእሰሩ እውን ነርኩም። ገለ ከዓ ዝስጎጉ እውን ነሮም፣ ከም ዝጥረዙ እውን ነሮም ማለት እዩ። ሕጂ እታ ሕቶ እንታይ እያ? እዚ ዓይነት ኣመራርሓ እቶም ድኹማት ወይ ድኽመት ዝነበሮም መራሕቲ ሲ ሓደ ካብቲ ቀንዲ ውድቀት ናይቲ ውድብ ክኸውን ዶ ክእል ወይ ብኸምኡ ዶ ትመዝኖ? ኦራይት። I hope ተረዲኣትካ ትኾን ተኸደይ። ተረዲኣትካ ዶ ኣብርሃም? ዳርጋ እወ ተረዲኣኒ። ብሓፂሩ ሲ እቲ ኣብቲ ሰውራ ብዙሓት ጉዕዙያት ጌገኛታት ዝኾኑ መራሕቲ ነይሮም እዮም፣ ፍሉጥ እዩ። ብዙሓት ከዓ ንቑሓትን ለባባትን ነይረን እዮም። ግን እቲ ብኢደወነኖም ዝገብርዎ ነበሩ እቶም ጌገኛታት መራሕቲ ናቱ ጠንቂ ደኾነ ክኸውን ንተጋድሎ ሓርነት ኤርትራ ዘጥፍኣ ዝብል ሕቶ እያ መስለኒ። ሓቂ ድየ? ጽቡቕ ኣለኻ። ኦኬ፣ ብዓጺሩ ንተጋድሎ ሓርነት ኤርትራ ከሕቅቓ ዝኸኣለ እንታይ እዩ? ከምዚ ሓይለ ኣብ ዝብሎ ዘሎ ድዩ ወይ ካልእ ዝውስኽ ኣለካ? ወል ኣነ እንታይ ይኾን መስለካ፣ እቲ ጉዳይ እቲ መጽናዕቲ የድልዮ እንድዩ፣ ግን ሓደ ካብኡ እዩ ንሱ። ንሱ ሓደ ካብኡ እዩ። ሓደ ኣገዳሲ ረቋሒ እዩ። ምክንያቱ ሓደ ውድብ ዝሓንጽጾን ዝትግብሮን እንተ ደኣ በበይኖም ኮይኖም፣ እቲ ፈጻሚ ኣካል ዝበሃል እቲ ዝፍጸም ዘሎ ነገራት ንዕንወት፣ ንዓወት ዘይኮነስ ንዕንወት ገጹ ዘምርሕኒ ንውድቀት ዝዕድምን ምዃኑ ኣደይሪኦ ኮይኑ፣ ኣነ ኣብ እንታይ ክሰማማዕ ምስ ሓይለ ኣብ መስለካ ናይ ኣመራርሓ ጸገም እዩ ኢለ ተሕጸርክዎ እዩ ኮይኑ ዝሓሸ ኮይኑ ይስምዓኒ። ኦኬ፣ ባት ሓንቲ ነገር ኣላ፣ ክልቴኹም ክትነግሩኒ ዝደሊ ዘለኹ። ዳይቨርሲቲ ኣብ ጀብሃ ከመይ ነይሩ? እቲ ኮምፓሪዝን ምስ ህዝባዊ ግንባር። ኦኬ፣ ሕጂ ኣነ ናይ ህዝባዊ ኣብታ ቀንዲ መውደቂት ናይ ጀብሃ ክመጻኩም እየ ደልየ። ነዚኣ ክትቆርጾ እየ ደሊ ኣለኹ። ንምሳሌ፣ ሕጂ በኋላ ክበኩም። ኣብ ጀብሃ ተጋዳላይ ዝነበረ፣ ኣብ ኤርትራ ተወሊዱ ዝዓበየ ኢትዮጵያዊ፣ ብሓደ ወገኑ ኤርትራዊ፣ ብሓደ ወገኑ ኢትዮጵያዊ፣ ዋላ እኳ ውሑዳት ይቃለሱ ይንበሩ እምበር፣ ብመንፊት ተጸፊፎም ከም መንፊት እቲ ስርናይ ትነፍዮ፣ ከምኡ እንዳነፍየት እያ ተሕልፍ ነይራ። ብዙሕ ዳይቨርሲቲ ኣይነበራን። እዚ ኸ ንዓኣ ከውድቓ ክኢሉ ዝኸውን? እስከ ድገማ ዝሓቶኻ። ዳይቨርሲቲ ኣብ መንጎ፣ ንምሳሌ፣ ህዝባዊ ግንባር ብዘይገድስ ኣብ ኤርትራ ተወሊዱ ዝዓበየ ዋላ ማዕራ ይኹን ዋላ ዓረብ ይኹን ዋላ ጥልያን ይኹን ተሰኪማ ዳይቨርሲፋይድ ገይራ ኣትያ እያ ነቲ ነጻነት ኣምጺኣቶ። ኣብ ጀብሃ ከምኡ ዝኣመሰለ ነይሩ ዶ? ኦኬ፣ ኣብዚኣ ጽቡቕ ሕቶ ሓቲትካ። I don't know፣ ተስፋልደት፣ ንእሽቶ ዳኣ ንክምልሰሉ። ከም ብኣብነት፣ ብኤግዛምፕል ገይረ ከምጻሉ። ንኣብነት፣ ኩሉ ግዜ እስኻ ትጠቕሶ ሓደ ሰብ ክጠቅስ እየ፣ ናዝ ወዲ ካስማይ። ያ። ኦኬ። ግን ኣይትረስዕ፣ ውሑዳት እምበር ብዙሓት ኣይኮኑን ኢለ እዛረብ ነይረ እየ። እወ፣ እወ፣ እወ። ሕጂ እንታይ ወልቲ ካልእ ከኣ፣ that's why እኮ ድገመለይ ዝበልኩኻ። ምናልባት ብጌጋ ከይርዳእካ ኢለ እሞ ካልኦት ብጌጋ ክርድኡኻ ይኽእሉ እዮም። So፣ ኣብ ተጋድሎ ሓርነት ኤርትራ ሲ ነይሮም እዮም፣ ተጋሩ ዋላ ኣምሓሩ ነይሮም እዮም። ኣብ ሓደ እዋን ግን፣ ኣብ ሓደ እዋን ክትለቅም ጀሚራ ነይራ ተጋድሎ ሓርነት ኤርትራ። እቲ ቀንዲ ምኽንያት ከምኡ መግበሪኣ፣ I don't know፣ ኣነ እዚ ንትን ክብል ኣይክእልን እየ፣ ወይ ኣብቲ ግዜ እቲ ምናልባሽ ቁኑዕ ኮይኑ እውን ዝረኣየና ሰባት ነርና ክንከውን ንኽእል ኢና። ኣብ ሓደ እዋን፣ you know፣ ኣብ ኣስመራ ፍሉጣት ዝነበሩ ገለ ሰባት፣ ትውልዶም ንሕና፣ ኣነ ንባዕለይ ከም ኤርትራውያን ዝፈልጦም ዝነበርኩ፣ ከም ኢትዮጵያውያን ኮይኖም ዝጸንሑ፣ ኣብዚ ሰዶም ተጥርዞም ነይራ እያ። ሕጂ ነቲ ናይ ዳይቨርሲቲ ኣብዚ ሕጂ እንታይ እዩ ምጥንቃቕ ኣሎ። ሓደ፣ ክሳብ ክንደይ ኢኻ ክትተኣማመነሉ ነዚ መፂኡ ዘሎ ተጋዳላይ፣ ወይ ብውልቀ ይኹን ብዝኾነ ይኹን፣ ዋላ ብጉጅለ እውን ይኹን። ሕጂ፣ ኣብ ውሽጥኻ ንኣብነት ዝከረኒ ኣነ፣ ኢትዮጵያ፣ you know፣ ዙርያ ተኸዲነን መፅአን ካብ ኣስመራ ገለ ሰባት ኣብ ቀላያት፣ ስሚ ዝንስንሳ ነይረን። ገለ ገለ ሰባት ከምኡ ንሕዞም ዝነበርና እውን ነይሮም እዮም። You know፣ you know፣ ቀንዲ ናይ ኢትዮጵያ ልኡኻት ገለ ኮይኖም ዝፀንሑ ገለ እውን እርከቡ ነይሮም። ካብዚ ተበጊሳ ክትኸውን ትኽእል እያ፣ ተፋንዎም ዝነበረት። ኦኬ፣ ሕጂ እቲ ናይ ህዝባዊ ግንባር ከመይ ይጥቀሙ ነይሮም፣ እዚ ንትን ክብለካ ኣይክእልን እየ፣ ምኽንያቱ ኣብኡ ስለ ዘይነበርኩ። ግን፣ ሓደ ካብቲ ናይ ስለላ፣ you know፣ ስጉምታት ዝወስድዎ ዝነበሩ ንዑታት ክሕግዞም ይኽእል ነይሩ ክኸውን ይኽእል እዩ። ምኽንያቱ፣ ኣብ ውሽጢ ጸላኢ ኣትዮም ብናቶም፣ you know፣ ጥቀሙሎም ነይሮም ክኾኑ ይኽእሉ እዮም። እዚ ብዙሕ ክዛረበሉ ኣይክእልን። ኣባና ግን ገለ ጸገማት ተጓኒፉ ክኸውን ይኽእል እዩ። እቲ ውድብ at some point ክጥርዞም ከም ዝነበረ እፈልጥ ማለት እዩ። ኣብርሃም፣ ተስፋልደት ትውስኸሉ ኣለካ? ተስፋልደት። ወል ክስታይ እዩ። እንታይ መስለካ ሲ ብሓደ ክንርስዖ ዘይብልና እንታይ መስለካ፣ እቲ ሕቶና ሃገራዊ ሕቶ እዩ። ኣህጉራዊ ሕቶ ኣይኮነን ነይሩ ማለት እዩ። ሕጂ ከም ግቡእ ሲ እቲ ዲቨርሲቲ ዝበሃል ናብ ጀብሃ ዝነበረ ካብ ኩሉ ብሄራትን ካብ ኩሉ ሸነኻት ናይ ሕብረተሰብናን፣ ምንባሩ ሓደ እቲ ኩሉ ግዜ ናይ ናሽናሊቲ፣ ማለት ሲ ምልክት ናይ ሓድነትኒ ናይ ተጻዋርነትኒ እዩ ነይሩ ብሓጺሩ። ሕጂ ኣብ ርእሲ እዚ ሕጂ ዕንቅፋታት የጋጥም። እቲ ናይ ህዝባዊ ግንባር ስለ ዘለኻ ግን፣ ማለት ደቂ ትግራይ ይኹን ደቂ ኣምሓሩ እንተ ደኣ ኣልዮም ኮይኖም ግን፣ ሕቶ ሃገራውነት ክምልሱ ከመይ ኢሎም እዮም ዝኽእሉ ኢልካ ከተጻርዮ ኣነ ግቡእ ቅቡል ኮይነ ዝሪኦ። ምኽንያቱ ኣህጉራዊ ኢንተርናሽናሊዝም ድዩ እቲ ቃልስና ወይሲ ሃገራውነት እንድዩ ሕቶ? ሃገራዊ ሕቶ ካብ ኮነ ሃገራዊ ሕቶ እምበኣረይ ቀንድን ቅድምን ብደቂ ሃገር እዩ ክምለስ ዝግብኦ። ዋናታቱ ኣውቲስታታቱ ከዓኒ እቲ መዘወር ከዓኒ ሃገራውያን ክሕዝዎ ኣለዎም፣ ሕውስዋስ ዘይኮነ። እዚ ክሊርሊ ናተይ ኣረዳድኣ እዩ። እቲ ኣብ ህዝባዊ ግንባር ዝግበር ናይ ኩሉ ኣብ ኣስመራ ዝተወልደ ይኹን ኣብ ካልእ ካበይ ናይ ሸነኽ ናይ ኢትዮጵያ ብዘየገድስ ዝግበር ምትእኽኻብ ግን እሱ ናታቶም ሪዝን ንሳቶም ሃብሉ። ኣነ ሕጂ እቲ ናይ ጀብሃ ዝነበረ መስመር ናይ ኩሉ ንወዲ ሃገር ዘይኮነ ኣለሊኻ ክሳብ ምግባር ይድግፎ። ኢንፋክት ሓደ ሲምፕል ኣብነት ኣሎ። ኣብዚ ዲሲ ኣሎ ሓደ ኤርትራዊ ኣብ ደሴ ተወሊዱ ዝዓበየ እዩ። ሰሚዕኹምኒ? 75 እንዳ ሓወይ ሒዘ፣ ንሱዳን ምስ ኣተኹ ሲ ሓንሳእ እሞ ተስፋልደት ኣብ ላይን ዘለኻ ሓንቲ ደቂቕ ትጽበየኒ። ኦኬ። ራይት፣ ቀጽል። እወ፣ ወዲ ጎደበና እዩ። ሕጂ ንያይ ንሓወይ ምስ ረኣዮ፣ በቃ ጀብሃ፣ ኣበይ ዓድኻ ኢሎሞ፣ ዓዲ ነጊሩ፣ ንመን ትፈልጥ ምስ በልዎ፣ ዋላ ሓደ ዝፈልጦ ስኢኑ። በጋ ንስኻ ኤርትራዊ ምዃንካ መለለዪ ስለ ዘይፈለጥናልካ፣ ኢሎም ሰዲዶሞ፣ ንሱዳን ሰዲዶሞ። ሕጂ ኦል ዘ ሳደን ኣብ ገዳርፍ ኮፍ ኢልና ከለና፣ ኣነ፣ ኣቦይ ሃብተማርያም ማለት ሓወይ፣ ኣቦይ ሰረቐ ባህታ ስዉእ ጅግና፣ ዘለናዮም ከለና፣ ግደይ፣ ጓል ጋንዲ እውን ነይራ። እንታይ ጎየ መፂኡ ከምዚ ቆልዓ ተሓቂፍዎ ማለት እዩ። ኣነ ሃወቦይ እንሆሎ እዚ፣ እናንተ እኔ እንተ ኢሉ ኣብ ዲስነት ህይወቱ ተረዲኻኒ? ሕጂ መንነቱ ስለ ዘየለለይዎ፣ ዓዱን ኣብኡ ስለ ዘይዓበየ፣ እቲ ባህሊ ስለ ዘይፈልጦ፣ ሰብ ስለ ዘይረኸበ፣ ኣይትቃለስ ኢሎም። ካብ ርብዳ ሰይጎሞ እሞኒ፣ ያ፣ ኦኬ። ሕማቕ ኣይነበረን በሃላይ እየ። ከየቃለኻ ምስላፍ ክንምለሳ ኢና። ጽቡቕ ሕማቕ ኣላ። ኣይነበረን ዝብል ኣረኣእያ ኣይደለኒ። ክንምለሳ ኢና ደሓን። ተረባረብ። ጸልማት ኣይትከደን ብደበና ወቕቲ፣ ጽባሕ ንዘጽብእ ክኸውን እዩ ናይ ብርሃን መዓልቲ። ህርፋን ኣይስዓርካ ናይ ግዜኡ ጉንዖ፣ እንታይ ይኸውን መኣዲ ጽባሕ ዘይትበልዖ? ዘይትበልዖ፣ ጽባሕ ዘይትበልዖ፣ ጽባሕ። ንሎሚ ጉሰያ ምስ ጽባሕ ተላዘብ፣ ሎሚ መጋገይትያ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ንሎሚ ጉሰያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ሎሚ ስምዒት እያ፣ ጽባሕ እያ ትዛረብ፣ ምእንቲ መጻኢ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ። ማእዝን ከይትስሓት ብኸውሊ ዕምብረ፣ በርሃውሃው ክብር እዩ፣ በርሃውሃው ኩሉ ኣለዎ እብረ። ልቢ ብሕዝኑ ጮማ ካብ ትድረር፣ ብጥሙይ ከብድኻ ሮማ ዒልካ ሕደር፣ ሮማ ዒልካ ሕደር፣ ሮማ ዒልካ ሕደር፣ ሮማ። ኣእዳውካ ናይ ተቱ ኣብ ብልሽውታ ኼላ፣ ንሕማቕ መዓልቲ የለኹን ክምበላ። ዘየኹርዕ ጉዕዞ ጸላኢና ኺዶ፣ ዘየኹርዕ ልምዲ ጸላኢና ልመዶ፣ ጸላኢና ልመዶ። ካብ ሕቖኻ ራግፍ ዘይተርፈካ ዕዳ፣ ተሓታቲ